الله أكبر، الله أكبر، الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. الرحيق المختوم. ታሪኽ ህይወት ነቢ መሓመድ ሰለላሁ ዐለይሂ ወሰለም። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله، يا حبيب الله. ጸሓፊ ሱፈይ ራሕማን ኣልሙባራክ ፑር። ኣንባቢ ያሲን ዑመር ዓሊ ቅጫ። ኣዳለውቲ ብማሕበር ዑላማ ኤሪትራውያን ግዱሳት ሰብ ጸጋን ዝተዳለወት ዓባይ መጽሓፍ። ኣዕራብ መሬቶም፣ ጥንታዊ ምሕደርኦምን ቁጠብኦምን ሃይማኖቶምን። ቦታን ባህርን ቀቢላታት ኣዕራብ። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله، يا حبيب الله. ታሪኽ ህይወት ነቢ መሓመድ ሰለላሁ ዐለይሂ ወሰለም ምስ እንዕዘቦ፣ ብዘይ ንእሽቶ ጥርጣሬ ነቲ ተሰኪሞሞ ዝመጹ መለኮታዊ መልእኽቲ ብምልኣት ዝውክል ኮይኑ ንረኽቦ። እቲ ንመላእ ወዲ ሰብ ካብ ዓዘቕቲ ድንቁርና፣ እምነት ብዙሓት ኣማልኽትን ሽርክ ናጻ ብምውጻእ፣ ናብ ገነታዊ ብርሃን ኣምልኾ ሓደ ኣላህን ክእቱ ዝተኻእለ ሰማያዊ መልእኽቲ፣ መሓመድ መልእኽተኛ ኣላህ ሰለላሁ ዐለይሂ ወሰለም ብቓልን ብግብርን ተላቢዎ ሓሊፉ። ተልእኾኡ ብግቡእ ብምፍጻም ድማ ነቲ ኣብ ወርወርታ ዝኣተወ እምነት ሓደ ኣላህ፣ ተውሒድ፣ ዳግም ጎሊሑ ከም ዝወጽእ ገበሮ። ክንዲ ዝኾነ፣ ሰባት ካብ ኣምልኾ ፍጡራትን ጣኦታትን ሓራ ወጺኦም ንሓቀኛ ፈጣሪኦም ከምልኹ በቕዑ። ኣብ ዓለም ግጉይ ክነሱ ከም ቅቡል ተወሲዱ ዝነበረ መንገዲ ህይወት ተመዓራረየ። ጉዕዞ ታሪኽ እውን ተቐየረ። እምበኣርከስ፣ ብዓሚቕ መጽናዕትን ምርምርን ነቲ ቅድሚ ትንሳኤ እስላም ዝነበረ ሕሉፍ ታሪኽ ምስቲ ድሕሪ ትንሳኤ እስላም ዝተኸስተ ሓድሽ ኩነታት ከየዛመድካ፣ ንጽልዋ ናይቲ እምበዛ ዘደንቕ መለኮታዊ መልእኽቲ ክትርድኦ ዝከኣል ኣይኮነን። ንምግንዛብ ክሕግዘና፣ ከም መቕድም ናይቲ እነንብቦ ኣደናቒ ታሪኽ ክኸውን፣ ቅድሚ ትንሳኤ እስላም ዝነበረ ባህርን ምዕባለታትን ኣዕራብ፣ ታሪኽ ግዝኣታትን ምምሕዳራትን፣ ኣብቲ ዘመን እቲ ዝነበረ ቀቢላዊ ስርዓታት፣ ሃይማኖታት፣ ባህልታት፣ ልምድታት፣ ወግዕታት፣ ከምኡ እውን ፖለቲካውን ማሕበራውን ቁጠባውን ኩነታት ኣብዚ ምዕራፍ እዚ ክንድህስስ ኢና። ቦታን መቐምጦ ኣዕራብ። ብቋንቋ ትርጉም ዓረብ ዝብል ቃል ምድረ በዳ፣ ማይ ኮነ ኣትክልቲ ዘይርከቦ ኣጻምእ ማለት እዩ። እዚ ስም እዚ ካብ ጥንቲ ኣትሒዙ መጸውዒ ሓውሲ ደሴት ምድረ ዓረብን ህዝቡን ነበረ። ሓውሲ ደሴት ምድረ ዓረብ ብምዕራብ ምስ ቀይሕ ባሕርን ሲናን፣ ብምብራቕ ድማ ምስ ወሽመጥ ዓረብ፣ ብደቡብ ምስቲ ኣካል ሂንዳዊ ውቅያኖስ ዝኾነ ባሕሪ ዓረብ፣ ብሰሜን ከኣ ጥንታዊ ምድሪ ሻምን ናይ ሕጂ ሶርያ ክፋል ዒራቕን ይዳወብዎ። ስፍሓቱ ካብ 1 ሚልዮን ክሳዕ 1,300,000 ትርብዒት ማይልስ ይግመት። ጂኦግራፋዊ ኣቀማምጥኡን ባህርያዊ ኩነታቱን ከኣ ኣዝዩ ኣገዳሲ ቦታ ይገብሮ። ውሽጣዊ ምድራዊ መልክዑ ብሑጻ ዝተሸፈነ ቦታትን ኣጻምኣትን ዝመልኦ እዩ። እዚ ተጻባኢ ተፈጥሮኣዊ ባህርያት ግዳማውን ሓይልታት ሰንጢቖም ብምእታው ከይወርዎ ዓቢ መሰናኽል ኮይንዎ። ምእንቲ እዚ ህዝቢ ሓውሲ ደሴት ዓረብ በተን ኣብቲ እዋን ዝነበራ ክልተ ዓበይቲ መጓራብቲ እምባራጣውያን ከይተጸልወ ንነዊሕ ዘመናት ምሉእ ሓርነቱ የስተማቕር ነበረ። ብፍላይ ኣብቲ ሕሉፍ ዘመን ሓውሲ ደሴት ዓረብ ብዳግማዊ ጂኦግራፋዊ ኣቀማምጥኡ ማእከል ዓለም ነበረ። ብባሕርን ብምድርን ንዝበዝሑ ሃገራት ዓለም የራኽብ። በቲ ዝውንንዎ ስትራቴጂካዊ ኣቀማምጣ ኸኣ ማእከል ንግድን ባህልን ሃይማኖትን ጥበብን ክኸውን በቕዐ። ቀቢላታት ዓረብ ንሓረግ ወለዶታት ኣብ ግምት ብምእታው፣ ህዝብታት ዓረብ ኣብ ሰለስተ ጉጅለታት ይኽፈሉ። ንሳቶም ከኣ እዞም ዝስዕቡ እዮም። ዝጸነቱ ኣዕራብ። እዚኣቶም ጥንታውያን ኣዕራብ ኮይኖም ምሉእ ብምሉእ ዝጸነቱ እዮም። ብዛዕባ ታሪኾም ኮነ ኩሉ ኩነታቶም ዝሕብር ዝርዝራዊ ሓበሬታ የለን። ገለ ካብኣቶም ዓድ፣ ሰሙድ፣ ጣስም፣ ጀዲስ፣ ዒምላቕ፣ ኡመይመን፣ ጅርሁም፣ ሓደረሞት፣ ዓቢል፣ ጀስም፣ ሓደረሞትን ካልኦትን ይርከብዎም። ጽሩያትን ውጹኣትን ኣዕራብ። እዞም ኣዕራብ እዚኣቶም ካብ ወለዶ ያዕሩብ ቢን ያሸብ ቢን ቃሕጠይን ዝፈረዩ ክኾኑ እንከለዉ፣ ቃሕጥያ ወይ ቃሕጣውያን ኣዕራብ ዝብል ስም እውን ይፍለጡ እዮም። ዝዓረቡ ኣዕራብ። ካልእ መበቆል ዝነበሮም ዝዓረቡ ወይ ናብ ዓረብ ዝተቐየሩ እዮም። እዞም ኣዕራብ እዚኣቶም እቶም ካብ ወለዶ እስማዒል ዝፈረዩ ኣል ዓዳይኒህያ ወይ ከዓ ዓዳናውያን ኣዕራብ እናተባህሉ ዝፍለጡ እዮም። እቶም ብጽሩያት ወይ ውጹኣት ኣዕራብ ዝፍለጡ ህዝቢ ቃሕጤን ኣብ የመን ይቕመጡ ነበሩ። ምስ ንውሓት ግዜ ናብ ሓያለ ቀቢላታት ዝማዕበሉ ብዙሓት ኣህዛብ ኮኑ። ካብኣቶም እተን ክልተ ቀቢላታት ኣዝየን ፍሉጣት እየን። ንሳተን ከኣ ሒምየር፣ እዛ ቀቢላ እዚኣ እታ ቀንዲ ስምይቲ ቀቢላ ክትከውን ከላ፣ ቀዳሞት ኣባሓጎታት ከኣ በዓል ዜድ፣ ኣልጀምሁር፣ ቁዳሓይን ሰክሰክን እዮም። ካህላ፣ ካብ ፍሉጣት ኣባሓጎታቶም ከም እኒ ሃምዳን፣ ኣማር፣ ጣኢ፣ ውዝጂሒን፣ ካዕዲሂን፣ ላክም፣ ጁዝማ፣ ኣዛድ፣ ኣውስ፣ ኩዚጀር፣ ከምኡውን ቀዳሞት ነጋውስ ምድሪ ሻም፣ ሕጂ ብሶርያ ዝፍለጡ ዘለዉ ከባቢ ዝነብሩ ደቂ ጀፋነሂን ይርከብዎም። ክልቲኤን ቀቢላታት ኣብ የመን እኳ ይቕመጣ እንተነበራ፣ ድሕሪ ግዜ ግና በኑ ካሃን ናብ ዝተፈላለየ ከባቢታት ሓውሲ ደሴት ዓረብ ኣልጀዛኢር ኣልዓረብያ ተሰዲዶም ክነብሩ ጀመሩ። ዝተሰደሉ ዘመን ቀቅድሚ እቲ ብሰይል ኣልዓሪም ዝፍለጥ ሓጽቢ መዕረብ ዝፈጠሮ ዕልቕልቕ ምዃኑ ይፍለጥ። ምኽንያት ስደቶም ሓያለት ገዛእቲ ሮማ ንምስርን ሶርያን ድሕሪ ምቁጽጻሮም ኣብ ናይ ባሕርን ምድርን መስመራት ንግድታቶም ጸቕጢ ስለ ዝፈጠረን ኣብ ንግዲ ፍሽለት ከጋጥሞም ብምጅማሩን እዩ። ብኻልእ ወገን ኣብ መንጎ ክልቲኤን ቀቢላታት ውድድር ስለ ዝነበረ ካህላን ናብ ሓውሲ ደሴት ዓረብ ተሰዲዳ ኣብኡ ተቐመጠ። ሕሜሪ ኸኣ ኣብ የመን ተረፈ። እቶም ናብ ሓውሲ ደሴት ዓረብ ዝተሰዱ ቀቢላ ካህለይን ናብ ኣርባዕተ መደባት ተኸፋፊልና ክንሪኦም ኢና። ኣልኣዛድ ኣብ ውሽጢ የመን ካብ ሓደ ቦታ ናብ ካልእ ቦታ እናተሰጋገሩ ክነብሩ ድሕሪ ምጽናሕ ብዒሜሪን ቢን ዓምር ሙዘቓይን ዝምርሑ ዳህሰስቲ ናብ ሓውሲ ደሴት ዓረብ ለኣኹ። ኣማስዩ ኸኣ ናብ ሰሜን ምብራቕ ተሰዱ። ድሕሪ ስደቶም ዝተቐመጥዎ ቦታታት እዚ ዝስዕብ እዩ። ሳዕሎብሃ ቢን ዓምር ንቐቢልኡ ኣልኣዛድ ንድሕሪት ገዲፉ ናብ ሓጅዚ ኣምርሐ እሞ ኣብ መንጎ ሳዕሎብሃን ዛቓራን ተቐመጠ። ደቁ ኣዕብዩ ኣጸቢቑ ምስ ተዳዳደለ ናብ መዲና ኸይዱ ኣብኡ ተቐመጠ። ደቂ ሓሪስ ቢን ሳዕሎብሃ ዝኾኑ ኣውሰን ኻዛርጀን ከኣ ናቱ ፍረ እዮም። እቲ ብኹዛዕ ዝፍለጥ ሓሪስ ቢን ዓምር ንደቁ ሒዙ ናብ ሕጅዚ ብምኻድ ክሳዕ መዓር ኣዝሃርን በጽሐ። ድሒሩ ነቲ ኣልሓረም እናተባህለ ዝጽዋዕ ቦታ ቅዱስ ካዕባን ከባቢኡን ብምቁጽጻር ነቶም ኣቐዲሞም ኣብኡ ክነብሩ ዝጸንሑ ቀቢላ ጅርሂምን ኣባሪሩ ኣብ መካ ሰፈረ። ዒምራን ቢን ዓምራን ስድራ ቤቱን ከኣ ናብ ዑማን ከይዶም ንቐቢላ ኣዘድ ሰረቱ። ወለዶታቶም ድማ ኣብ ታህሚን ተቐመጡ። እቶም ናይ ሾሃ ኣዛድ እናተባህሉ ዝፍለጡ ኸኣ ንሳቶም እዮም። ጁፍናህ ቢን ዓምር ስድራ ቤቱ ሒዙ ናብ ምድሪ ሻም ኣምርሐ። ጌና ኣብቲ ዝሓሰቦ ማዕለብኡ ኸይበጽሐ ኣብ ሒጅሲ ኣብ ጥቓ ቃሰን ተባሂሉ ዝጽዋዕ ፈልፋሊ ዓይኒ ማይ መንበሪኡ ደኮነ። እቲ ንንግስነት ቃሰን ዝመስረተ እውን ጁፋንሂ ባዕሉ እዩ። በዚ ምኽንያት እዩ ኸኣ ጁፍናህ ቢን ዓምር ኣቦ ነጋውስ ቃስን እናተባህለ ዝጽዋዕ። ሉኽማን ጅዝሜ ንሰሜን ምብራቕ ተጓዒዙ መስረቲ ንግስነት ሒራሚን ኣቦ ነጋውስ ሙንዚርሂን ዝኾነ ናስር ቢን ራባዕ ከኣ ምስኣቶም ነበረ። በኑ ጣይ እዚኣቶም እውን ንኣልኣዘድ ተኸቲሎም ንሸነኽ ሰሜን ተሰዱ እሞ ኣብ እምባታት ኣጀን ሰልመን ተቐመጡ። እተን እምባታት ከኣ እምባታት ጣኢ ዝብል ቅጽል ስም ተዋህበ። ኩንዳ ተሰዲዶም ናብ ባሕሬን ኣተዉ። ይኹን ደኣ እምበር ወራሪ ናይ ምክልኻል ዓቕሚ ስለ ዘይነበሮም ካብቲ ቦታ ተተባሪሮም ናብ ሓዳረሞትን ናጅዳን ተጓዓዙ። ኣብኡ ባዕሎም ዘመሓድርዎ ግዝኣት መስረቱ። የግዳስ እቲ ዝመስረትዎ ሃገረ ነዊሕ ከይጸንሐ ስለ ዝዓነወ ብዘይ ዝኾነ ኣሰር ጸነተ። ቁዳሕ እናተባህለ ዝጽዋዕ ጨንፈር ቀቢላ ሒሜሪ ድማ ካብ የመን ተሰዲዱ ኣብ ወሰናስን ዒራቕ ኣብ ዝርከብ ምድረ በዳ ሰዋሂ ተቐመጠ። የተሓሕዝዎ ኣብ ዒራቕ ኣብ ምዕራባዊ ገማገም ፈለግ ኤፍራጦስ ኣብ ጥቓ ኩፉህ ካብ ትርከብ ኣር ኡር እትበሃል ንእሽቶ ከተማ ዝነቐለ ድማ እዩ። ብዛዕባ ንእሽተይ ከተማ ስድራ ቤት ነቢ ኢብራሂም፣ ነቢ ኣብርሃም፣ ሽዑ ዝነበረ ማሕበራውን ሃይማኖታውን ኩነታት ዝተኻየደሉ ኣርኪኦሎጂካዊ ኩዕቶታት ብዝርዝር ኣነጺሮሞ እዮም። ነቢ ኢብራሂም፣ ነቢ ኣብርሃም ንኣር ኡር ገዲፉ ናብ ሓራን ከደ። ካብኡ ድማ ናብ ፍልስጤም ኣምሪሑ ማእከል ሃይማኖታዊ ጻውዒቱ ቃዒዳ ዳዕዋሂ ገበረ። ኢብራሂም መልእኽቱ ንምብጻሕ ናብ ዝተፈላለዩ ከባቢታት ዑደታት ይገብር ምንባሩ ይፍለጥ። ሓደ እዋን ንበዓልቲ ቤቱ ሳራ ሒዙ ናብ ምስሪ ተጓዓዘ። ሳራ ኣዝያ ምልክዕቲ ብምንባራ ኣብቲ እዋን ዝነበረ ፈርዖን ምስሪ ብቁንጅናኣ ተደፋፊኡ ኣብ ልዕሊኣ ጽያፍ ክፍጽም ደለየ። እንተኾነ ግዳ ሳራ ናብ ልዑል ኣላህ ዱዓ ጸሎት ስለ ዝገበረት ልዑል ኣላህ ጻውዒታ ሰሚዑ ንውዲት ፈርዖን ናብ ገዛእ ርእሱ መለሶ። እቲ ንጉስ ሳራ ኣብ ጠመተ ልዑል ኣላህ ዓቢ ክብሪ ዘለዋ ቅንዕቲ ሰበይቲ ምዃና ኣመነ። እንተስ ነቲ ብኣላህ ዝተዋህበ ክብሪ ርእዩ ወይስ መቕጻዕቲ ኣላህ ፈሪሑ ኸኣ ሃጀር ኣጋር እትበሃል ጓል ኣገልጋሊታ ክትከውን ሃባ። ሳራ ክሳብ ሽዑ ውላድ ስለ ዘይነበራ በዓል ቤታ ነቢ ኢብራሂም፣ ነቢ ኣብርሃም ብመውስቦ ንኽእትዋ ንሃጀር ሃበቶ። ነቢ ኢብራሂም፣ ነቢ ኣብርሃም ናብቲ ዋና ማእኸል ሃይማኖታዊ ጻውዒቱ ዝገብሮ ፍልስጤም ተመልሰ። ኣብኡ ምስ በጽሐ፣ ልኡል ኣለኻ፣ ነታ ካብ ሃጀር እተወልደ በኹሪ ወዱ እስማዒል ሃቦ። እስማዒል ምስ ተወልደ፣ ሳራ ኣመና ስለ ዝቐንአት፣ ኢብራሂምን ሃጀርን ነቲ ዘጥቡብ ዝነበረ ዕሸል ወዳን ሒዙ ካብቲ ቦታ ክኣልዮም ደፋፈቐቶ። ኢብራሂም፣ ኣብርሃም ንሰበይቱን ወዱን ሒዙ ናብ ምድሪ ሕጅዚ ኣብጽሖ። ኣብቲ ጥቓ ቅዱስ ስፍራ ኣልሓረም ኣትክልቲ ኣብ ዘይነበሮ ስንጭሮ እውን ኣቐመጦ። ኣብቲ ግዜ እቲ ኣልሓረም ልክዕ ከም ኩርባ ካብቲ ከባቢኡ ብርኽ ኢሉ ዝረአ ቦታ ነበረ። ምኽንያቱ ወትሩ ብየማንን ጸጋሙን ዝሓልፉ ዕልቕልቕ ወሓይዛት ዝተቓልዐ ብምንባሩ፣ ብኽልቲኡ ሸነኽ ዝነበረ ምድሪ እናተሻረበበ ኣብ ኣልሓረም ንበይኑ ፍልይ ኢሉ ብርኽ ኢሉ ከም ዝረአ ገይርዎ ነበረ። ኣብ መካ ብላዕለዋይ ሸነኽ ናይቲ ሕጂ መስጊድ ዘለዎ ቦታ ኣብ ትሕቲ ሓንቲ ዓባይ ገረብ ቦታ መሪጹ ኮፍ ኣበሎ። መካ ኣብ ኣጻምእ ስለ እትርከብ፣ እቲ ከባቢታት ህዝቢ ኾነ ጥብ ትብል ማይ ኣይነበሮን። ሒደት ተምሪ ዝሓዘ ለቖታ ኣብ ሓርቢ ዝተዓቑረ ማይን ገዲፍሎም ድማ ናብ ፍልስጤም ተመልሰ። ነዊሕ ግዜ ይጸንሐን። እቲ ዝዕንገልዎ ስንቆምን ዝሰትይዎ ማይን ተጸንቀቐ። ኣብዚ ግዜ እዚ ብጸጋ ኣላህ ፈልፋሊ ማይ ዘምዘም ነትዕ ቡሕቡሕ ኢሉ እውን ፈሰሰ። ክንዲ ዝኾነ ሓይሊ ረኺቦም ብህይወት ክሰሩ በቕዑ። እቲ ነዊሕ ዛንታ ፈልፋሊ ማይ ዘምዘም ኩሉ እቲ ሰብ ዝፈልጦ ዛንታ ስለ ዝኾነ፣ ኣብዚ መጽሓፍ እዚ ብዝርዝር ኣይነቕርቦን ኢና። ህፃን እስማዒል ወላዲቱ ናብቲ ኣትክልቲ ዘይነበሮ ስንጭሮ ክቕመጡ ምስ ጀመሩ፣ ጅርሂምን ዝተባህለ ቀቢላ ንኻልኣይ ግዜ ናብቲ ቦታ መጾ። ኣቐድም ኣቢሎም ኣብቶም ኣብ ወሰናስን ማካ ዝርከቡ ስንጭሮታት ይቕመጡ ምንባሮም ይፍለጥ። ከም መስመር ጉዕዞኦም ግና ብስንጭሮ ማካ ይመሓላለፉ ነበሩ። ሓደ እዋን ኣብ ልሙድ ጉዕዞኦም እንከለዉ፣ ህላወ ማይ እተመልክት ዑፍ ረኣዩ እሞ ኣብቲ ቦታ ዳህሰሳ ገበሩ። ንሃጀርን ወዲ እስማዒልን ከኣ ኣብ ጥቓ ፈልፋሊ ማይ ረኸቡ። ወከልቲ እታ ቀቢላ ኣብቲ ጥቓ ዓይኒ ማይ ምስኣቶም ሓቢሮም ክነብሩ ፍቓድ ሓተቱ። እዚ ድማ እስማዒል ገና ከይጎበዘ እንከሎ ምዃኑ ጸብጸባት ኣልቡኻሪ የመልክት። ነቢ ኢብራሂም፣ ነቢ ኣብርሃም ንሰበይቱን ደቁን ክርኢ ናብ መካ ይመላለስ ምንባሩ ይጥቀስ። ክንደይ ግዜ ተመላሊሱ ንዝብል ሕቶ ግና ንጹር መልሲ የብሉ። የግዳስ ዘተኣማምኑ ታሪኻዊ ምንጭታት ንኣርባዕተ ናይ መካ ዑደታት ይጠቓልሉልና፣ ይጠቕሱልና። ልዑል ኣላህ ንኢብራሂም፣ ንነቢ ኣብርሃም ኣብ ሕልሙ ንወዱ እስማዒል እናሓረደ ከም ዝሪኦ ኣብ ቅዱስ ቁርኣን ይጠቕሰልና። ነቢ ዝረኣይዎ ሕልሚ ድማ ካብ ኣላህ ዝመጾም ዋሒ ወይ ራእይ ብምዃኑ፣ ነቢ ኢብራሂም፣ ነቢ ኣብርሃም ነቲ ዝረኣይዎ ሕልሚ ክፍጽሙ ናብ መካ ተጓዓዙ፣ ናብ መካ ከዱ። فلما أسلما وتله للجبين وناديناه أن يا إبراهيم قد صدقت الرؤيا إنا كذلك نجزي المحسنين إن هذا لهو البلاء المبين وفديناه بذبح عظيم. ሽዑ ክልቲኦም ንትእዛዝ ኣላህ ኢዶም ምስ ሃቡ፣ ከምኡ ድማ ብጉብሩ ደፊኡ በጥ ምስ ኣበሎ፣ "ኦ ኢብራሂም፣ ኦ ኣብርሃም" ኢልና ጸዊዕናዮ። ነቲ ዝተገልጸልካ ራእይ ፈጺምካዮ። ከምኡ ኸኣ ብርግጽ ንሕና ንገበርቲ ሰናይ ዓስቦም ንህብ። እዚ ብርግጽ ንጹር ፈተና ነበረ። ብዓብዪ ሕዱር መስዋእቲ ድማ ፈዲናዮ። ሱረቱል ሳፍ 37። ኣብ ኦሪት ዘፍጥረት መጽሓፍ ቅዱስ፣ እስማዒል ካብ ኢስሓቅ ሓዉ ብ13 ዓመታት ከም ዝዓቢ ይጥቀስ። ይኹን ደኣ እምበር፣ ተኸተልቲ ፍጻሜታት ናይቲ ዛንታ ከም ዘመልክትዎ፣ እስማዒል ንመስዋእቲ ዝቐርበሉ ግዜ ገና ኢስሓቅ ቅድሚ ምውላዱ እዩ። ምኽንያቱ፣ እቲ ንልደት ኢስሓቅ ዘበሰረ መለኮታዊ ብስራት ድሕሪ ምሉእ ፍጻሜ ናይ ዛንታ እዩ ተኸሲቱ። እዛ ዛንታ እዚኣ ብዛዕባ እታ ህፃን እስማዒል ቅድሚ ምጉባዙ ንኢብራሂም፣ ንኣብርሃም፣ ናብ ሰበይቱን ደቁን ዘኸየዶ ሓንቲ ዑደት ትዛረብ። ኣልቡኻሪ ድማ ንኢብን ዓባስ ብምጥቃስ ካልኦት ተወሰኽቲ ሰለስተ ዑደታት ምግባሩ ይጠቅስ። ጽማቕ እዚ ዝስዕብ እዩ። እስማዒል ጎበዘ፣ ዓረበኛ ድማ ካብ ቀቢላ ጅርሁም ተማህረ። እቶም ህዝቢ ኣዝዮም ፈተውዎን ኣድነቕዎን። ንሓንቲ ካብ ደቆም ከኣ ብመውስቦ ሃብዎ። ኢብራሂም፣ ነቢ ኣብርሃም፣ ድሕሪ መርዓ ወዱ ንሰበይቱን ወዱን ክርኢ ናብ መካ መጸ። እንተኾነ ኣብቲ እዋን እቲ ሃጀር ኣጋር ሞይታ ጸንሐቶ። እስማዒል እውን ኣብ ገዛ ኣይነበረን። እታ ዘእተዋ ሰበይቱ ግና ኣብ ቤታ ጸንሓ ተቐበለቶ። ብዛዕባ ሃለዋት እስማዒልን ኩነታት መነባብሮኦምን ኣብ ዝሓተተሉ ግዜ ኣብ ድኽነትን ጸበባን ከም ዝነበሩ ኣማሪራ ተጣርዐት። ኢብራሂም፣ ነቢ ኣብርሃም፣ ነቲ ዝበለቶ ምስ ሰምዐ፣ እስማዒል ምስ መጸ ንኣፍ ደገ ቤቱ ክቕይር ክትነግረሉ ሓበራ። እስማዒል ትርጉም ናይቲ ኣቦኡ ዝገደፈሉ መልእኽቲ ስለ ዝበረሀሉ፣ ንዓኣ ፈቲሑ ንኻልእ ሰበይቲ ኣእተወ። ብዙሓት ጸሓፍቲ ታሪኽ ከም ዝብልዎ፣ እታ እስማዒል ዘእተዋ ሓዳስ ሰበይቱ ጓሉ ንመራሒ ቀቢላ ጁርሆም ዝነበረ ሙዳድ ቢን ዓምር እያ። ድሕሪ ዝተወሰነ ግዜ፣ ነቢ ኢብራሂም፣ ነቢ ኣብርሃም፣ ኣመት ወዱ ክገብር ደጊሙ ናብ መካ መጸ። ሕጂ እውን እስማዒል ኣብ ቤቱ ኣይጸንሖን። ከምቲ ኣብ ዝሓለፈ ዑደቱ ዝገበሮ፣ ነታ ኣብ ገዛ ዝጸንሐቶ ሓዳስ ሰይቲ ወዱ ብዛዕባ መነባብሮኦም ተወከሰ። ንሳ ድማ ብምሉእ ዕግበት ንልዑል ኣላህ ኣመስገነት። ነቢ ኢብራሂም፣ ነቢ ኣብርሃም ከኣ ወዱ ንኣፍ ደገ ቤቱ ከም ዘለዎ ክዕቅቦ ክትነግረሉ ሓቢርዋ፣ ናብ ማእከል ሃይማኖታዊ ንጥፈታት ዝኾነት ፍልስጤም ተመልሰ። ነቢ ኢብራሂም፣ ነቢ ኣብርሃም ንመበል ራብዓይ ግዜኡ ኣብ ዝመጸሉ ግዜ፣ እስማዒል ጥቓ ፈልፋሊ ማይ ዘምዘም ኣብ ትሕቲ ዓባይ ኦም ኮፍ ኢሉ ፋልጻ ነብል ሰሃም እናጸረበ ጸንሖ። እቲ ርክብ ድሕሪ ነዊሕ ምፍላዮም ብምንባሩ፣ እስማዒል ንወላዲኡ ምስ ረኣየ ካብ ኮፍ መበሊኡ ብድድ ኢሉ ናብኡ ገስገሰ። እታ ህሞት እቲኣ እቲ ሕያዋይ ወላዲኡ ምስቲ ቅኑዕን ምእዙዝን ውላዱ ዝራኸቡላ ህሞት ብምዃና ስምዒት እትትንክፍ ኣጋጣሚ ነበረት። ኣብዚ ግዜ እዚ እዮም ድማ ዓንድታት ንላዕሊ ብምውጻእ ንኻዕባ ዳግማይ ዝሃነጹ። ኢብራሂም፣ ነቢ ኣብርሃም ከኣ ብትእዛዝ ልዑል ኣላህ ኣህዛብ ናብታ ቤት ክነግዱ ጸውዐ። ብንዕማ ጸጋ ልዑል ኣላህ እስማዒል ካብታ ዳሕረወይቲ ዘእተዋ ሰበይቱ፣ ማለት ጋል ሙዳድ ቢን ዓምር፣ 12 ኣወዳት ወለደ። ኣስማቶም ከኣ ናባይጥ፣ ቃይደር፣ ኣድባኤል፣ ሙብሻሃም፣ ምሽማዕ፣ ዱማ፣ ምሻ፣ ሕዱድ፣ ታም፣ የጡር፣ ነፍስ፣ ቃይድመይን እዮም። ነፍሲ ወከፎም ነናይ ገዛእ ርእሶም ቀቢላታት ዘቖሙ 12 ነገድ፣ ነገድ እስማዒል ኮኑ። ምስ የመን፣ ምድሪ ሻምን ግብጽን እናኸዱ ካብ መካ ይቕመጡ ነበሩ። ደሓር ግና ኣብ መላእ ሓውሲ ደሴት ዓረብን ካልእን ከባቢታት ፋሕ ኢሎም ተዘርግሑ። ብዘይካ ወለዶታት ናጥባይን ቃይድርን ኣሰር ዘርኢ ካልኦት ክርከብ ኣይከኣለን። ናቢጣው ኣልኣንጣ ማለት ደቂ ናበይጥ በኹሪ ወዱ ንእስማዒል ኣብ ሰሜን ሕጅዚ ዘጉላዕልዕ ስልጣን መስረቱ። ኣልባትራኢን ቤትራ እትበሃል ውርይቲ ጥንታዊት ከተማ ኣብ ደቡብ ዮርዳኖስ መስሪቶም ሓያል መንግስቲ ሃነጹ። ስፍሓት ግዝኣቶም ነቲ ኣብቲ ቦታ ዝነበሩ ቀቢላታት ውሒጡ ኣብ ሰፊሕ ከባቢታት ተዘርጊሖም። ሮማውያን መጺኦም ክሳዕ ዝድምስስዎም ከኣ ንዓኣቶም ዝብድህ ዝኾነ ሓይሊ ነበረ። ዝምድና ወለዶታት ዘጽንዑ ጉጅለ ተመራመርቲ ቃስያውያን፣ ነጋውስ ኣልቃስን ከምኡ ድማ ቀቢላታት ኣውሰን፣ ኹዘርጄን፣ ቃሓውያን ዘይኮኑ ደቂ ናባጥ እዮም ናብ ዝብል ምጉት ይዘትዉ። ናባጣውያን በኹሪ ወዲ እስማዒል ክኸውን እንከሎ መንበሪኡ ኣልቀሰን ኣብቲ ከባቢ ምንባሩ ይፍለጥ። ኢማም ኣልቡኻሪ ኣላህ ይርሓመሉ ብዘመሓላለፎ ሓዲስ ነዚ ርእይቶ እዚ ይድግፍ። ኣልሓፍዝ ኢብን ሓጀር ግን ፍልይ ዝበለ ርእይቶ እዩ ዘሎ። ንሱ ኸኣ ኣልቃሕጣን ማለት ቃሕጣውያን ተወለዲ ናባጣውያን ምዃኖም ይኣምን። ወለዶ ቃይደር ወዲ እስማዒል እናተፋረዩን እናበዝሑን ንነዊሕ ዘመናት ኣብ ማካ ነበሩ። ዓድናን ወዱ ማዕዳን ደቂ ቀይደርን ክኾኑ እንከለዉ፣ ዓድናውያን ኣዕራብ ዘርኢ ትውልዶም ምስኣቶም የተሓሕዝዎ። ዓድናን መበል 21 ኣባሓጎ ነቢ መሓመድ ሰለላሁ ዐለይሂ ወሰለም እዩ። ነቢ መሓመድ ሰለላሁ ዐለይሂ ወሰለም ብዛዕባ ትውልዱ ክዛረቡ ከለዉ ኣብ ዓድናን ምስ በጽሐ የቋርጽ። ቀጺሉ ኩዘብ ኣልኣንበስ ንስነ ወለደታት ዝዛረብዎ ዘረባ ሓሶት እዩ ይብል እሞ ኪኖ ዓድናን ንዘሎ ወለድኡ ኣይቅጽልን። እቲ ዝጠቐሶ ሓዲስ ድኹም፣ ደዒፍ ምዃኑ ዝኣምኑ ሙስሊሚን ተመራመርቲ ስነ ትውልዲ ግና ኪኖ ዓድናን ዝኸይድ ሓረግ ትውልዲ ነቢ መሓመድ ሰለላሁ ዐለይሂ ወሰለም ከጽንዑ ይፍትዉ። እቶም ጉጅለ ሊቃውንቲ ኣብ መንጎ ዓድናን ነቢን ኢብራሂምን ብልክዕ 40 ኣቦታት ምህላዎም ይጠቅስ። መዓድ ዝወለዶ እንኮ ውላድ ኒዛር ይበሃል። ንሱ ብወለዶኦም ኣርባዕተ ኣወዳት ናብ ኣርባዕተ ዓበይቲ ቀቢላታት ፈረዩ። ንሳቶም ከኣ ኣይደን፣ ኣመር፣ ረቢዒን ሙዳርን እዮም። እዞም ዳሕረዎት ክልተ ደቂ ኒዛር ኣዝዮም ፈረዩን ተባዝሑን። ክንዲ ዝኾነ ብዙሓት ኣህዛብን ቀቢላታትን ኮኑ። ረቢዒ ንቡደይዓሂን ኣሰድን ወለደ። ኣሰድ ከኣ ንዓዝህን ጀድላሂን፣ ጀድላሂን ድማ ናብ ኣዝዮም ፍሉጣት ቀቢላታት ፈረየ። ካብኣቶም ዓብደልቀይስ፣ ኒሜርን በኒ ዋኢልን ክጥቀሱ ይኽእሉ። በክር ካብ በኒ ዋኢል ክኸውን እንከሎ፣ ካብ በኒ በክር ድማ በኒ ቁየስ፣ በኒ ሻባን፣ በኒ ሓፋይን ካልኦትን ይጥቀሱ። ኣልስዑድ ማለት እዞም ኣብዚ ዘመን ነጋውስ ንግስነት ስዑዲ ዓረብያ ዘለዉ ስድራ ቤታት ድማ ካብ ዓንዝሃን ዝፈረዩ እዮም። ቀቢላታት ሙደር ናብ ክልተ ዓበይቲ ክፍልታት ጫለዱ። ንሳቶም ከኣ ቀይሰን ዓለይን ቢን ሙዳር፣ ቀቢላታት ኢልያስ ቢን ሙዳርን እዮም። ካብ ቀይሰይን ዓለይን ከኣ በኑ ሱሌማን፣ በኑ ሃውዘይን፣ በኑ ሳቂፍ፣ በኑ ሳዕሳዕን በኑ ቃፋሂን ፈረዩ። ካብ በኑ ቃፋሂን ድማ ዓባስ፣ ዛቡያን፣ ኣሽዓበይን ቢን ዓበሰርን ተወለዱ። ካብ ኢልያስ በኒ ሞደር፣ ተሚም ቢን ሞረህ፣ ሃይዘል በኒ ሙደርኽ፣ በኒ ኣሰድ፣ በኒ ኹዝመይን ቀቢላታት ከነኣንን ቢን ኹዝመይን ተወልዱ። እታ ውርይቲ ቀቢላ ቁሬሽ ካብ ቀቢላ ከነኣን ቢን ኹዝመይን ዝፈረየት ኮይና፣ ደቃ ፋህርህ ቢን ማኪን ቢን ኣንደር ቢን ካህናን እዮም። ቁሬሽ ናብ ሓያለ ቀቢላታት ተፈንጨለት። ካብኣቶም እቶም ኣዝዮም ፍሉጣት ቀቢላታት ጅሙሕ፣ ስህዋም፣ ዓዲ፣ ሙኽዙም፣ ተይመን፣ ዛህረን፣ ቀቢላታት ቁሰይን ቢን ከልብን እዮም። ካብ ቀቢላታት ቁሰይ በኒ ከልቢ ድማ ዓብደልዱር ቢን ቆሰይ፣ ኣሰድን ቢን ዓብደልዑዝ ቢን ቆሰይን ዓብዱ ምናፍር ቢን ቁሰይን ክጥቀሱ ይኽእሉ። ቀቢላ ዓብዱ ምናፍር ኣርባዕተ ጨናፍራት ነበራ። ንሳተን ከኣ ዓብዱ ሸምስ፣ ነውፈለን፣ ሙጣሊብን ሃሽምን እየን። ልዑል ኣላህ ነቲ ዛዛሚ ኩሎም ነቢያት መልእኽተኛታት ክኸውን ዝመረጾ ባሪኡን ኣገልጋሊኡን ነቢ መሓመድ ሰለላሁ ዐለይሂ ወሰለም ቢን ዓብዱላሂ ቢን ዓብዱልሙጣልብ ካብ ስድራ ሃሺም ሓረዮ። ነቢ መሓመድ ከምዚ ይብል፣ ልዑል ኣላህ ካብ ደቂ ኢብራሂም ንእስማዒል ሓረየ፣ ካብ ደቂ እስማዒል ድማ ንኸነኣን መረጸ፣ ካብ ደቂ ኸነኣን ንቁሬሽ፣ ካብ ቁሬሽ ንበኒ ሃሽም መረጸ፣ ካብ በኒ ሃሽም ከኣ ንዓይ መረጸ። ኣልዓባስ ቢን ዓብዱልሙጣሊብ ካብ ዘመሓላለፎ ሓዲስ፣ መልእኽተኛ ኣላህ ሰለላሁ ዐለይሂ ወሰለም ከምዚ ይብል፣ ኣላህ ንፍጡራት ምስ ፈጠረ ንዓይ ካብቶም ብሉጻት ፍጡራት ገበረኒ። ነገዳት መረጸ እሞ ካብታ ዝበለጸት ነገድ መረጸኒ። ስድራ ቤታት እውን ሓረየ፣ ካብቶም ብሉጻት ድማ ገበረኒ። እንዳታት እውን መረጸ፣ ካብቶም ዝበለጹ ኸኣ ገበረኒ። እምበኣርከስ ኣነ ብውልቀይን ብስድራይን ካብ ኩሎም ዝበለጽኩ እየ። ምስዚ ግዜ ደቂ ዓድናን እናበዝሑን እናተባዝሑን ስለ ዝኸዱ፣ ጥሪታቶም ሒዞም ማይን ማሃገይ ሃጫን ኣብ ዝርከቦ ከባቢታት ምድሪ ዓረብ ተዘርግሑ። ክንዲ ዝኾነ፣ ዓብዱልቀይስ ገለ ቀቢላታት በክርን ቢን ዋሊእን ተማሚን ናብ ባሕሬን ተሰደዱ። በኒ ሓኒፍ፣ በኒ ሳዕባን በኒ ዓሊን በኽርን ናብ ሓጀር ዋና ከተማ የማህማህ ከይዶም ሰፈሩ። ኩሎም ቀቢላታት በኽር ቢን ዋሊእ ድማ ኣብ ሰፊሕ ከባቢታት የማሚን ባሕረይን ገምገም ባሕሪ ሰይፈይን ከዚሚን ግዳማዊ ወሰናስን ዒራቕ ኣልቡሃይን ሃይተይን ተዘርግሑ። ዝበዝሑ ደቂ ቀቢላ ተቐበሊ ኣብ ከባቢ ፈለግ ኢፍራጦስ ካብ ዝነብሩ ከለዉ፣ ገለ ካብኣቶም ከኣ ምስ ቀቢላ በክር ተቐመጡ። በኒ ተማመይን ኣብ ምድረ በዳ ብሳህር ሰፈሩ። በኒ ሱሌማን ኣብ ከባቢ መዲና ካብ ወድ ኣልቃር ካይበርን ንቕድሚት ክሳር ሓረን ዘሎ ቦታታትን ኣስፋሕፊሖም ዓድታቶም ደኮኑ። ሰቓይፊ ኣብ ጣኢፍ፣ ሃውዘን ኣብ ምብራቕ ማካ ጥቓ ኣውሳጥ፣ ካብ ማካ ናብ ባስራ ናብ ዝወስድ መንገዲ ሰፈሩ። በኒ ኣሰድ ኣብ ምብራቕ ተምነይን ምዕራብ ኩፈይን፣ ስድራ ቤት ጣኢ ኸኣ ካብ ኩፈይን ናብ 5 መዓልታት ጉዕዞ ርሒቖም ኣብ መንጎ በኒ ኣሰድ ታይመይን ተቐመጡ። ዙብያን ድማ ኣብ መንጎ ታይሚን ሓውራይን ኣብ ዘሎ ከባቢታት ሰፈሩ። ገለ ገለ ጨናፍር ቀቢላታት ኪናን ኣብ ታህሚ ክሰፍሩ እንከለዉ፣ ገለ ቁሬሽ ከኣ ኣብ መካን ከባቢኡን ተቐመጡ። ቁሰይ ቢን ኪላብ ክሳዕ ዝሕብሮም፣ ቁረሻውያን ቀቢላታት ዘይረዳድኡን ኣብ ነንሕድሕዶም ፋሕ ብትን ዝኣተዎም ነበሩ። ድሒሮም ሓድነት ምስ ገበሩ ግና፣ ሓይልን ተሰማዕነት ዘለዎም ጸላውቲ ክኾኑ በቕዑ። ቅድሚ ኢስላም ዝነበሩ ስርዓታት መንግስታትን ኣዕራብ። ነቲ ምስ ምምጻእ እስልምና ኣብ ዓረብ ዝተቐልቀለ ሓድሽ ኩነታት ንምግንዛብ፣ ቅድሚ ትንሳኤ እስልምና ዝነበሩ ስርዓተ ሕግታት፣ መንግስታት፣ ሃይማኖታዊ ዕብለላታትን ወገናዊ ስምዒታትን ምድህሳስ ኣገዳሲ እዩ። ጸሓይ ኢስላም ኣብ ምድሪ ዓረብ ኣብ ዝበረቐሉ እዋን፣ ንኣዕራብ ዘመሓድሩ ዝነበሩ ገዛእቲ ኣብ ክልተ ምድባት ከፊልና ክንሪኦም ኢና። ክንሪኦም ንኽእል ኢና። ኣኽሊል፣ ዘውዲ ዝደፍኡ ነጋውስ። እዚኣቶም መራሕቲ ህዝቢ እኳ እንተኾኑ፣ ብግብሪ ግዲ ምስ ምሉእ ናጽነት ዘይነበሮም እዮም። ንሳቶም ከኣ መራሕቲ የመን፣ መራሕቲ ምድሪ ሻምን ስድራ ቤት ቀሰስን ንግስነት ሒራን እዮም። መራሕቲ ቀቢላታትን እንዳታታት ራእስታትን። ካብዚኣቶም እቶም ዝበዝሑ ልክዕ ከም ነጋውስ ኣብ ልዕሊ ህዝቦም ምሉእ ናጽነትን ስልጣንን መዝነትን ዝነበሮም ክኾኑ እንከለዉ፣ ገለ ድማ ነቶም ዘውዲ ዝደፍኡ ነጋውስ ተኣዛዝነት ነበሮም። ንግስነት፣ ግዝኣት የመን። እቶም ብዓረበኛ ቀውሚ ሱባ እናተባህሉ ዝጽውዑ ህዝቢ ምድሪ ንግስነት ሳባ ካብቶም ጽሩያት ኣዕራብ ኮይኖም፣ እቶም ዝጠንተዉ ኣህዛብ እዮም። ኣብ ኡር ኣብ ዝተኻየደ ስነ ጥንታዊ ኩዕተታት ካብ መበል 25 ዘመን ቅድሚ ልደት ኣትሒዞም ምንባሮም ይጥቀስ። እቲ ጥርዚ ዝበጽሐ ስልጣኔኦም፣ ሓይሎምን ሃብቶምን ኣጉላዕሊዑን ኣስፋሕፊሑን ክሳብ 11 ክፍለ ዘመን ቅድሚ ልደት ምጽንሑ ይፍለጥ። ዘመናቶም ከኣ በዚ ዝስዕብ ገምጋም ተኸፊሉ ክረአ ይኽእል። ካብ 1300 ክሳብ 620 ቅድሚ ልደት፣ ኣብዚ እዋን እዚ ሃገሮም ሙዒሄኒ ብዝብል ስም ትጽዋዕ ነበረት። ነጋውሶም መክርብ ሳባ፣ ሳባ ይበሃሉ። ዋና ከተምኦም ድማ ሰርዋሕ ትበሃል። ኩርቢያ፣ ኩርባኒህያ ብዝብል ስም እውን ትፍለጥ እያ። ኣሰራት ዑናታት ካብ ማእረብ 50 ኪሎ ሜተር ንሸነኽ ሰሜናዊ ምዕራብ ከተማ ሰንዓ ድማ 140 ኪሎ ሜተር ርሒቑ ይርከብ። ኣብዚ መዋእል እዚ ነቲ ኣብ ታሪኽ የመን ዕዙዝ ኣገዳስነት ዘለዎ ህንጻ ዲጋ ማእረብ ከም ዝፈለምዎ ይፍለጥ። ሳባ፣ ምድሪ ነገሳት ሳባ ኣመና ዓብን ሰፊሕን ዝርግሐ ዝነበሮም ብምንባሩን ኣብ ውሽጢ ምድሪ ዓረብን ካብኡን ወጻኢ ንግዝኣታት ነበሮም። ካብ 620 ክሳብ 115 ቅድሚ ልደት። ኣብዚ መዋእል እዚ መጸውዒ ስም ሃገሮም ሳብኣሃ፣ ሳባ ዝብል ነበረ። ቅጽል ነጋውሶም ከኣ መክርብ ምባል ተሪፉ ነጋውስ ሳባ ዝብል ስም ተተከለ። ርእሲ ከተምኦም ካብ ሰረወሒ ናብ ማእረብ ቀየሩ። ኣሰር ፈርስታት ጥንታዊ ከተማ ምእረብ ካብ ሰንዓ ንምብራቕ 192 ኪሎ ሜተር ርሒቑ ይርከብ። ካብ 115 ቅድሚ ልደተ ክሳዕ 300 ድሕሪ ልደት። ኣብዚ ዘመን እዚ ቀቢላ ሒሜሪ ንንግስነት ሳባ ወፊሮም ስለ ዝሓዙ፣ ፈለማዊት ሒሜራዊት ኣልሒሜርያ ኣልኡላ ብዝብል ስም ትፍለጥ። ሒሜርያ ኣብ ክንዲ ማእረብ ንናድራን ርእሲ ከተምኦምን ገበሩ። ድሒሩ እታ ራዳን እትበሃል ዝነበረት ከተማ ዚፈር ተባሂላ ተጸውዐት። ሕጂ ዑናታታ ጥቓ ከተማ ያምሪን ኣብ እምባ ምድዋር ይርከብ ኣሎ። ምንቁልቋሎምን ውድቀቶምን ኣብዚ እዋን እዚ ይጅምር። ንግዳዊ ንጥፈታቶም ብዘይመጠን ወደቐ። ጠንቂ ውድቀቶም ቀዳማይ፣ ኣብ ሰሜናዊ ክፋል ሕጂ ግዝኣት ናባጣውያን ኣናባት ብምስፍሕፍሑ፣ ካልኣይ፣ ሮማውያን ንግብጺ፣ ሶርያ፣ ሰሜን ሕጅዝን ምስ ተቋጻጸሩ፣ ንግዳዊ መስመራቶም ባሕሪ ብኣኣቶም ስለ ዝተዓብለለ፣ ሳልሳይ ድማ፣ ኣብ መንጎ ቀቢላታት ሕድሕዳዊ ግርጭትን ኲናትን ብምትንስኡ እዩ። በዞም ዝተጠቕሱ ሰለስተ ረቋሒታት ሓድነት ስድራ ቤት ቃሓይን ተባታተነ፣ ናብ ዝተፈላለዩ መኣዝናት ከኣ ተሰዱ። ካብ 300 ድሕሪ ልደት ክሳብ ኢስላም ናብ የመን ዝኣትውሉ ግዜ፣ ኣብዚ ዘመን እዚ እታ ሃገር ብዳግማዊ ሒመርያ፣ ኣልሒመሪሂን፣ ኣሰን ዝብል ስም ተፈልጠ። ዘየቋርጽ ህኮትን ሕንፍሽፍሽን ክረኣይ ጀመረ። ንዑ ተኸቲሉ ድማ ህዝባዊ ኣድማታት ተላዕለ። እቲ ተኣፋፊ ኩነታት ጠንቂ ቀቢላዊ ግርጭታትን ውግኣትን ስለ ዝኾነ፣ ህዝቢ የመን ንግዳማዊ ሓይልታት ተቓልዐ። በዚ ምኽንያት ነቲ ነዊሕ ዘመናት ናጽነቱ ከሰረ። ሮማውያን ንዓድ ወሪሮም ሓዙ። ገዛእቲ ምድሪ ሓበሻ፣ ኣቢሴናዊ፣ ነቲ ኣብ መንጎ ቀቢላታት ሃምዳን ሒሜርን ዝነበረ ዕረፍቲ ዘይብሉ ቀቢላዊ ግርጭታት መዝሚዞም ንየመን ክወሩ ሮማናውያን ደገፉ። በዚ ኸኣ ብ340 ድሕሪ ልደት ንፈለማ እዋን ኣቢሴናውያን ንየመን ተቋጻጸሩ። ወራር ኣቢሴንያ ኣብ የመን ክሳዕ 378 ድሕሪ ልደት ቀጸለ። ብድሕሪኡ የመን ናጽነታ ዳግማይ ረኸበት። ጸኒሑ እቲ ኣዝዩ ውሩይ ዲጋ ማእረብ ነቓዓት ክረአ ጀመረ። ኣይደንጎየን ድማ ኣብ 450 ወይ 450 ዓመት፣ ዓመተ ልደት፣ እቲ ሓጽቢ ፈሲሱ ነቲ ከባቢ ብማይ ኣዕለቕለቖ። እቲ ፍጻሜ ኣዝዩ ዓብዪ ፍጻሜ ብምንባሩ ኣብ ቅዱስ ቁርኣን ተጠቒሱ ንረኽቦ። በቲ ዕልቕላቕ ኣብ የመን ዝነበረ ናይ ነዊሕ መዋእላት ስልጣኔ ብምልኣት ዓነው። ኣብቲ ዞባ ዝነብሩ ኣህዛብ እውን ናብ በበይኑ ከባቢታት ተበተኑ። ብ523 ዓመተ ልደት ዙናውስ ዝተባህለ ኣይሁዳዊ ንክርስትያንን ናሳራን ኣስገዲዱ ናብ ሃይማኖት ኣይሁድ ንምእታው ሰፊሕ ወራር ኣለዓዓለ። ክርስትያን ናሳራን ንዕላምኡ ምስ ነጸግዎ፣ ዓብዪ ሃልሃልታ ሓዊ ኣብ ዝተኸሰተሉ መትረብ ኣልኡኽዳድ ተወራሪሮም ከም ዝተቐጽዑ ገበረ። ቅዱስ ቁርኣን ነዚ ፍጻሜ እዚ ብኸምዚ ዝስዕብ ይጠቕሶ። قتل أصحاب الأخدود. እቶም ጉድጓድ ክዒቶም እሳት መሊኦም ንመእመና ዘቋጸሉ ንጉስን ወተሃደራቱን ካብ ርህራሄ ኣላህ ተሰጉ። እዚ ፍጻሜ እዚ ንሰዓብቲ ክርስትያን ብሓፈሻ ንሃጸያት ሮማ ከኣ ብፍላይ ኣመና ስለ ዘቖጥዐ፣ ኣቢሴናውያን ኣንጻር ኣዕራብ ክለዓሉ ሮማውያን ቀስቀሱ። ካብኣቶም ዝድለ ኩሉ ዓይነት ደገፍ ንምግባር ባሕሪ ዝሰግሩሉ ጭፍራ መራኽብ ኣዳለዉ። በዚ ድማ 70,000 ወተሃደራት ምድሪ ሓበሻ ብመርከብ ሮማ ተደጊፎም ንባሕሪ ብብስንጣቕ ናብ የማን ኣተዉ። ኣብ ትሕቲ መሪሕነት ኢርያጥ ብ525 ዓመተ ልደት የመን ዳግማይ ተወረ። ኢርያጥ ንየመን ጎቢጡ ድሕሪ ምሓዙ ላዕለዋይ ገዛኢ እታ ሃገር ኮይኑ ቀጸለ። ይኹን ደኣ እምበር ብ549 ዓመተ ምህረት ኣብርሃ ዝተባህለ ሓደ ካብቶም መራሕቲ ሰራዊቱ ተቐንጺሉ ካብ ስልጣኑ ተኣልየ። ኣብርሃ ንጉስ ኣቢሴንያ ሓባቢሉ ከም ዘረድኦ ብምግባር ገዛኢ የመን ኢሉ ንገዛእ ርእሱ ሸመ። እቲ ንኻዕባ ክድምስስ ዝተላዕለ መራሒ የመን እምበኣር እዚ ኣብርሃ እዚ እዩ። ንሱን ሰራዊቱን ከኣ ኣስሓብ ኣልፊል ወይ ሰብ ሓራምዝ እናተባህሉ ይፍለጡ። ድሕሪ እቲ ብፍጻሜ ሓርማዝ ተባሂሉ ዝጽዋዕ ታሪኻዊ ኣጋጣሚ፣ መግዛእቲ ዝመረሮም የመናውያን ኣንጻር መራሕቲ ኣቢሴንያ ዓጠቑ። ኮነ ድማ፣ 575 ዓመተ ልደት ብደገፍ ሓይልታት ፋርስ እናተጓዕዙ፣ ኣብ ትሕቲ መሪሕነት ማድዒን ከቢር ቢን ሰይፍ ዙን የዚን ኣልሒሜሪ ናጽነቶም መለሱ። ነቲ ንቓልሶም መሪሑ ንወራር ሓይሊ ኣቢሴናውያን ዘባረረሎም መድዒን ከሪም ከኣ ንጉሶም ገይሮም ሸየሙ። መድ ከሪቢን ዘገልግልዎ ምስ መጽዓኛታቱ ዝጓዓዙ ደቂ ሓበሻ ምስኡ ኣትሪፉ ብምንባሩ፣ ሓደ መዓልቲ ንሳቶም ቀንጸሉ። በዚ እቲ ዘውዲ ደፊኡ ንግስነት ዝጨበጠ ስድራ ቤት ዙ የዚን ካብቲ ተወራራሲ ንግስነት ንዘለኣለም ተኾልፈ። ድሕሪ ሞቱ፣ ንጉስ ፋርስ ዝነበረ ኪስራ ንሰንዓን ዘመሓድር ገዛኢ ረቑሑ ኣብ ኮረሻ ስልጣን ኣቐመጦ። የመን ድማ ግዝኣት ፋርስ ኮይና ቀጸለት። መራሕቲ ፋርስ ዝተፈላለዩ ኣመሓደርቲ እናመረጹ ንየመን ገዝኡ። ኣብ መወዳእታ ዝነበሩ ፋርሳውያን መራሒ የመን ባዛን ይበሃል። ባዛን ብ638 ዓመተ ልደት ኢስላም ተቐበለ። መግዛእቲ ፋርስ ኣብ የመን ከኣ ብእኡ ኣብቅዐ። ንግስነት ግዝኣት ሒራ ካብ ነዊሕ እዋን ኣትሒዙ ሃገረ ፋርስ በቲ ኣብ ሓደ ዘስመሮም መራሒ ማለት ቆርሽ ዓቢ ብ557 ክሳብ 529 ቅድሚ ልደት ትምራሕ ነበረት። ድሕሪ ስምረቶም ከኣ ዓቢ ሓይሊ ስለ ዝኾኑ ንዒራቕን ከባቢኣን ይገዝኡ ነበሩ። ብ326 ቅድሚ ልደት ኣሌክሳንደር ዓቢ ቀዳማይ ዳራ ንዝተባህለ ንጉሶም ብሓይሊ ረቲዑ ክሳብ ዘንበርክኾም ንስልጣኖም ዝደፍር ዝኾነ ሓይሊ ኣይነበረን። ካብኡ ንደሓር ምድሪ ፋርስ ስለ ዝተጓዛዘየ ነጋውስ ጉጅለታት፣ ጃንዳታት ወይ ሙሉክ ኣጠዋኢፍ ብዝበሃሉ ነገስታት ክመሓደሩ ጀመሩ። እቲ ዝተጓዛዘየ ምምሕዳራት ዝነበሮ ዘመን ከኣ ክሳብ 230 ድሕሪ ልደት ቀጸለ። እዚ ከምዚ ኢሉ እንከሎ፣ ቃሕጣውያን ገለ ክፋል ግዝኣት ዒራቕ ተቋጻጸሩ። ንዓኣቶም ብምኽታል፣ ዓደናውያን ኣብ መንጎ ኣፍላጋት ጢጌሮስን ኢፍራጦስን ዝርከብ ደሴት ሞሶጣባሚያ ሰፈሩ። ብ226 ድሕሪ ልደት ኣድራሺር ሃገር ሰሰናውያን ድሕሪ ምምስራቱ፣ ፋርሳውያን ኣብ ትሕቲ መሪሕነት ንምፍንጭልጫል ግዝኣቶም ኣሕቢሮም ኣብ ሓደ ሰመሩ። ሓድነቶም ሓይሊ ስለ ዝኾኖም፣ ኣብ ጎደቦታት ግዝኣቶም ንዝነብሩ ኣዕራብ ተቓሊሶም ሰዓርዎም። ክንዲ ዝኾነ፣ ቀቢላ ቁዳሂ ናብ ምድሪ ሻም ተባረረ። ህዝቢ ሒራን ኣንባርን ግን ኣብ ትሕቲ ቁጽጽር ፋሪሳውያን ኣተዉ። ኣብ ዘመነ ኣድሸር፣ ምሕደራ ሒራ፣ ምድረ በዳዊ ከባቢታት ዒራቕ፣ ራቢዕሂን ሙዳርን ኣብ ትሕቲ ጀዝሚሂ ኣልዋሕድ ነበረ። ኣድሸር ንኣዕራብ ብቐጥታ ክገዝኦምን ኣብ ዶባት ግዝኣቱ ንዝካየድ መጥቃዕትታት ክከላኸል ከም ዘይክእልን ተገንዘበ። ስለ ዝኾነ ካብኣቶም ኣብ ቀቢልኡ ደገፈ። ሓይልን ተሰማዕነትን ዘለዎ ሰብ ንጉስ ገይሩ ክዝዝም ወሰነ። ጀዝሚ ኣልዋሕዳ እምበኣር ኣድሸር ዝመዘዞ ንጉስ እዩ። በዚ ብልሓት እዚ ነቶም ብተዘዋዋሪ ዝገዝኦም ኣዕራብ ኣንጻርቶም ቅሳነት ዝኸልእዎ ነጋውስ ባዛንታውያን ንምቅላስ ክጥቀመሎም ከም ዝኽእል እውን ኣስተውዓለ። ብተመሳሳሊ፣ ዒራቓውያን ኣዕራብ ነቶም ኣብ ትሕቲ ቁጽጽር ባዛንታውያን ዝነበሩ ኣዕራብ ምድሪ ሻም ክገጥሙሉ ከም ዝኽእሉ ኣመነ። ይኹን ደኣ እምበር፣ ኣብ ትሕቲ ንጉስ ሒራኢ እትእለ ሓንቲ ፋርሳዊት ቦጦሎኒ ክትህሉ ወሰነ። እዛ ቦጦሎኒ እዚኣ ካብ በደው ኣዕራብን ካልኦትን ንዝቀላቐሉ ተቓውሞታት እትጭፍለቕ ቦጦሎኒ እያ። ጀዝሚሂ ንመምርሒታት ኣዛዚኡ ኣደርሸር እናተግበረ ክገዝእ ድሕሪ ምጽናሕ፣ ብ268 ዓመተ ልደት ሞተ። ድሕሪ ሞት ጀዝሚሂ፣ ኣብ ዘመነ ኪስራ፣ ሱቡር ቢን ኣደርን ዓመር ቢን ዓይደይን ቢን ናስር ኣለከም ካብ 268 ክሳብ 288 ዓመተ ልደት መራሒ ሒራኢን ኣምባርን ነበረ። ንዑ ዝትክኡ ላኽማውያ ነጋውስ ኣላክምዩ ንሒራ እናገዝኡ ነዊሕ ጸንሑ። ኣብ መወዳእታ ግን ኣባዝ ቢን ፎይዘር ንሒራብ ከመሓድር ብፋሪሳውያን ገዛእቲ ተመዘዘ። ኣብ ዘመነ ቃባዝ ድማ እዩ እቲ ኣብ ታሪኽ ሙዝዳኻ እናተባህለ ዝፍለጥ ሰብ ዝተንስአ። ንሱ ኣብ ማሕበራዊ ዝምድናታት ፋሉልነት ወይ ቀይዲ ዝበተኽ ዝጉስጉሱ ኣስተምህሮታት ከስፋሕፍሕ ጀመረ። ንጉስ ቃብዛን ኣብ ትሕቲ ምሕደርኡ ዝነበሩ ኣካላትን ንሃይማኖት ሙዝዳኻን ተቐቢሉ፣ ንጉስ ሒሬ ኣልሙንዘሪ ቢን ማኣ ሰማ ብ512 ክሳብ 554 ድሕሪ ልደት ንኣስተምህሮት ሙዝደኼን ክቕበል ንጉስ ቃባዝ ዓደሞ። እንተኾነ፣ ንጉስ ሒራኢ ንክብሩ ከም ዝትንክፎ ብምጥቃስ፣ ነቲ ርኹስ እምነት ከም ዘይቅበሎ ብምግላጽ፣ ቃባዝ ካብ ስልጣኑ ኣባረሮ። ኣብ ክንድኡ፣ ነቲ ብዕሉግ ማዝዲካዊ ሰረት እምነት ዝተቐበለ ሓሪስ ቢን ዓምር ቢን ሓጀር ኣልኻዲን ተክአ። ኪስራ ኣን ሻርዋይን ብ531 ክሳብ 578 ድሕሪ ልደት ንቃባዝ ተኪኡ ኣብ ስልጣን ኣደየቦ። ንሱ ኣብ ፍልስፍና ማዝዶካ ሕሉፍ ጽልኣት ስለ ዝነበሮ፣ ንማዝዶካን ሓያል ካብ ሰዓብቱን ብሞት ቀጽዖ። ነቲ ካብ ስልጣኑ ዝተባረረ ሙንዚር ከኣ ከም ንጉስ ሒራኢ ኮይኑ ክቕጽል ዳግም ናብ ኮረሻ ስልጣን ሰቐሎ። ሓሪስ ተታሒዙ ናብ ፍርዲ ክቐርብ እውን ኣዘዘ። ይኹን ደኣ እምበር፣ ሓሪስ ሃዲሙ ኣብ ቀቢላ ኣልከልብ ተዓቒቡ ስለ ዝነበረ፣ ክተሓዝ ኣይከኣለን። ክሳዕ ሞቱ ድማ ኣብኡ ጸንሐ። ደቂ ኣልሙንዚር ቢን ማኡ ሰማ ነቲ ብቡርካ ንጉስ ፋርስ ዝጨበጥዎ ንግስና ዓቂቦም እናተተኻኽኡ ንነዊሕ ቀጸሉ። ኣብ ዘበነ ንጉስ ኦ ኒዕመን ቢን ኣልሙንዘር ግን ነገራት ተቐያየሩ። ዘይድ ቢን ዓደይን ኣልባዕዲ ኮነ ኢሉ ኣንጻር ኦ ኒዕመን ጠንቅታት ስለ ዘስፋሕፍሐ፣ ንጉስ ፋርስ ብኡ ተቖጢዑ ናብ ቤት መንግስቱ ጸዊዑ፣ ኣ ኑዕመን ናብ ንጉስ ፋርስ ቅድሚ ምኻዱ ተሓቢኡ ናብ መራሒ ቀቢላ ሻይበይን ሃም ቢን መስዑድ ብምኻድ ስድራ ቤቱን ሃብቱን ክሕልወሉ ኣረከቦ። ብድሕርዚ ብቐጥታ ናብ ንጉስ ፋርስ ከይዱ ኣብ ቅድሚኡ ደው በለ። እቲ ንጉስ ብዘይውልውል ናብ ማሕቡስ ደጎኖ፣ ክሳዕ ዝመውት ድማ ካብ ቤት ማእሰርቲ ኣይወጸን። ንጉስ ኪስራ ኣብ ክንዲ ንኣኑዕመይን ንኣያስ ቢን ቁስበይን ኣቡ ጣኢ ንጉስ ሒራኢ ገይሩ ሸዮሞ። ኤይሳ ንሃም ቢን መስዑድ እቲ ንኣኑዕማን ብሕድሪ ዝገደፈሉ ነገራት ናብ ንጉስ ኪስራ ንኸረክቦ ክሕብሮ ተኣዘዘ። ሃን ፍጹም ከም ዘይረኸቦ ምስ ኣፍለጠ፣ እቲ ፋርሳዊ ንጉስ ብዘይመጠን ተቖጢዑ፣ ኣንጻር ዓረባዊት ቀቢላ ቡን ሻይቤን ኲናት ኣወጀ። ኣብ ትሕቲ መሪሕነት ንጉስ ኤይስ፣ ወተሃደራቱን ተዋጋኢ ሓይልታትን ኣኽቲቱ ንውግእ ተላዕለ። ዘቃር ተባሂሉ ኣብ ዝፍለጥ ቦታ ኣብ መንጎ ኣዕራብን ፋርሳውያን ከቢድ ኲናት ተኻየደ። ቀቢላ ቡንሻይበን ምስ ሓይልታት ፋርስ ገጢማ ብዘደንቕ ኩነታት ሰዓረቶ። እዚ ፍጻሜ እዚ ኣዕራብ ኣንጻር ዓራብ ዘይኮነስ ኣልዓጀም ሓይልታት ገጢሞም ዝሰዓሩሉ ቀዳማይ ታሪኻዊ ኣጋጣሚ እዩ። እዚ ኲናት እዚ ድሕሪ ልደት ነቢ መሓመድ ሰለላሁ ዐለይሂ ወሰለም ነዊሕ ከይጸንሐ ዘጋጠመ ክኸውን ከሎ፣ ድሕሪ ምሽያሙ ኤይሲ ቢን ቁበይሲ ሸሞንተ ኣዋርሕ ጸኒሑ ዝተፈጸመ እዩ። ድሕሪ ኤይሲ ንጉስ ኪስራ ኣዝዳባህ ዝስሙ ምሉእ ብምሉእ ፋርሳዊ መንነት ዝመነባብርኡ ሰብ ንጉስ ራሒቕ ክኸውን ሸየሙ። ኣዝዳባህ ካብ 614 ክሳብ 631 ዓመተ ልደት ን17 ዓመታት ገዝአ። ብድሕሪ እዚ ብ632 ዓመተ ስልጣን ሪሒ ናብ ስድራ ቤት ለከም ተመልሰ። ኣብ ስድራ ቤት ለከም ብሳጉኡ ኣልማዕሩር እናተባህለ ዝጽዋዕ ኣልሙንዝር ቢን ኣኑዕማን ንጉስ ሒራኢ ኾነ። የግዳስ ስልጣኑ ልዕሊ ሸሞንተ ኣዋርሕ ኣይቀጸለን። ብኻልድ ቢን ኣልወሊድ ዝምርሑ ሰላዊት ሙስሊሚን ሃጀምዎ። ግዝኣት ምድሪ ሻም፣ ጂኦግራፋዊ ሶርያ፣ ፍልስጤም፣ ሊባኖስ፣ ዮርዳኖስ፣ ቀቢላታት ኣዕራብ ናብ ዝተፈላለዩ ከባቢታት ሓውሲ ደሴት ዓረብ ኣብ ዝተሰደዱሉ ዝነበሩ እዋናት፣ ጨናፍር ቀቢላ ቁዳሐይ ናብ ወሰናስን ምድሪ ሻም ተሰዲዶም ኣብኡ ሰፈሩ። እቶም ናብኡ እተሰዱ ካብ ስድራ ቤት ሱልሐይን ቢን ሓልዋን እዮም። ካብዞም ስድራ ቤት እዚኣቶም እቶም ብኣጃዓሚሂን ዝፍለጡ ደቂ ደጃዓም ቢን ሉሐይን ፈረዩ። ቤዛንታውያን ብበደዊ ኣዕራብ ንዝፍጸም ዝምታታት መጥቃዕትታትን ፋርሳውያን ንምክልኻል ንቀቢላ ቁዳሐይ ከም መሳርሒ ይጥቀሙሎም ነበሩ። ንዕላማታት ባይዛንታውያን ዝዓዩ ነጋውስ እውን ሸይሞምሎም ምንባሮም ይፍለጥ። ካብ ነጋውሶም እቲ ውሩይ ዝነበረ ንጉስ ከኣ ዜድ ቢን ኣል ሃባላሂን ይበሃል። ካብ ምጅማር ቀዳማይ ዘመን ድሕሪ ልደት ክሳዕ ጥቓ ምውዳእ ካልኣይ ዘመን ብርእሰ ምሕደራ ተኻይዱ። እንተኾነ ጃዕማሂ ብወራር ኣልቃሳውያን ተሳዒሩ። ባዛንታውያን ኣብ ክንደኦም ንዓረብ ምድሪ ሻም ከመሓድሩ ንኣልቃሳውያን ወከሎም። ብወገኖም ንዱትማል ጀንዳል ከም ርእሲ ከተምኦም ብምግባር ክሳዕ መበል 13 ዓመት ሂጅርያ ኣብ ኲናት የርመንኩሉ ዝሰዓሩ ነቲ ከባቢ ገዝኡ። ኣብ መወዳእታ ዝነበሩ ንጉሶም ጀባሂል ቢን ኣልሙሃይም ይበሃሉ። ንሱ ብዘመነ ኣሚር ሙእሚኑን ዑመር ቢን ኣልኸጣብ ኢስላም ምቕባሉ ይፍለጥ። ግዝኣት ሒጅዚ እስማዒል ኣብ መበል 137 ዓመቱ ክሳብ ዝመውት ምሕደራ ማካን ሓለዋ ካዕባን ኣብ ትሕቲኡ ነበረ። ድሕሪ ሞቱ ፈለማ ናጥባዊ፣ ነባይ፣ ቀጺሉ ቃይደር ከም ዝተክእዎ ይግለጽ። መጀመርያ ቃይደር፣ ድሒሩ ኸኣ ናባጣዊ እዮም ተኪኦሞ ዝብሉ ጸሓፍቲ ታሪኽ እውን ኣለዉ። ጸኒሑ ኸኣ ኣባሓጎኦም ብኣደ ሙዱድ ቢን ዓምር ኣልጁመህሪ ሓላፍነት ማካን ኣላይነትን ካዕባን ተሰከመ። በዚ ኣጋጣሚ እዚ መዝነት ምሕደራ ማካን ካዕባን ቀቢላ ጅርሁሚ ተረከበቶ። ደቂ እስማዒል ዋላ እኮ ኣቦኦም ነቲ ቤት ብምህናጹ ዓቢ ክብሪ እንተነበሮም፣ ስልጣኖም ግና ድሩት ነበረ። መዝነት ቀቢላ ጁርሚሂን ብወራር ቡክተናስራ ክሳብ ዝወድቕ ክብርን ኩነታት ደቂ እስማዒልን ከይተቐየረ ከምቲ ዝነበሮ ቀጸለ። ካብዚ እዋን እዚ ጀሚሩ ዓደናውያን ኣብ መካ ዝነበሮም ፖለቲካዊ ታራታት ዘጣጣሕሉ ባይታ ረኺቡ ስር ክሰድድ ከስፋሕፍሕን ጀመረ። ነዚ ሓቂ እዚ ካብቲ ኣብቲ ዛቲ ዕርቃ ቡትካ ናስራ ኣንጻር ኣዕራብ ዝፈጸሞ ቀዳማይ ወራር ክነስተውዕለሉ ንኽእል። ምኽንያቱ ኣብቲ እዋን እቲ ዝነበሩ መራሕቲ ኣዕራብ ካብ ጁርምሂ ዘይኮኑ ካብ ዓደናውያን ነበሩ። ኣብ 587 ቅድሚ ልደት ካልኣይ ወራር ቡክታ ናስራ ዓደናውያን ተበታቲኖም ናብ የመን ሰገሩ። እቲ ኣብ እስራኤላውያን ነቢ ምዃን ዝንገረሉ ቡርኪያ ምስ ማዕዳ ብምዃን ካብ ሓራን ናብ ሶርያን ሃደሙ። ቡክታራ ናስራ ዝተፈጥረ ጸቕጢ ምስ ጎደለ ማዕዳ ናብ ማካ እኳ እንተተመልሰ ብዘይካ ጁርምጅሚን ቢልጆልማሃ ካብ ቀቢላ ጁርምሂያ ዝኾነ ሰብ ኣይጸንሖን። ማዕዳ ሙዓናኻ ምስ ዝተባህለ ጓል ጁርምሂያ ተመሪዑ ኒዝራ ዝሰመዮ ቆልዓ እውን ወለደ። ኣብ መካ ብድኽነት ጽንኩር መነባብሮም ብምንባሩ ደቂ ቀቢላ ጁርምሂያ ንበጻሕቲ ካዕባ ኣተሓሕዛ ኣኽፍኡሎም። ንሱ ጥራይ ዘይኮነ፣ ኣብታ ቅድስቲ ቤት ንዝካየድ ንጥፈታት እውን ክኸውን ተባሂሉ ዝተኣከበ ገንዘብ ኣብ ውልቃዊ ጥቕምታቶም ኣውዓሉ። እዚ ድማ ኣብ ዓደናውያን፣ ማለት ደቂ በክር ቢን ዓብዱ መናፍን ቢን ካህናን፣ ጽልእን ቅርሕንትን ኣበገሰ። ምእንቲ እዚ ዓደናውያን ምስኣቶም ኣብ መሪ ኣዝሃረን ክሰፍሩ ዝመጹ ቀቢላ ኩዛዓያ ተደጋጊፎም ንጁርሚያ ካብ መካ ኣባረርዎ። ኣብ መፋርቕ ካልኣይ ክፍለ ዘመን ድሕሪ ልደት ድማ ምሕደራ ኣብ ትሕቲ ቁድሕይን ኣትዩ ነበረ። ጁርሚያ ንመካ ገዲፎም ቅድሚ ምኻዶም ከም መርኣያ ሕርቃኖም ንዒላ ማይ ዘምዘም ብዝተፈላለየ ነገራት በላሊኦሞ ደፈንዎ። ኣሰራት ናይቲ ዒላ ንኸይፍለጥ ነቲ ከባቢ ለጥ ኣቢሎም ረምረሙ። ዓመር ቢን ኣልሓርስ ቢን ሙዳድ ኣልጁርሚያ ነተን ክልተ ካብ ወርቂ ዝተሰርሓ ዓጋዜናት መካን ነታ ጸላም እምንን ባዕሉ ከም ዝቐበሮ ኢብኒ ኢስሓቅ ይገልጽ። ጽቡቕ ገይሩ ምስ ሓተቶም ንሱን እቶም ምስኡ ዝነበሩ ሰባትን ናብ የመን ሃደሙ። ዘመነ እስማዒል 20 ዘመናት ቅድሚ ልደት ምንባሩ ይግምገም። እዚ ማለት ድማ ቀቢላ ጁምሂርያ ንኣስታት 21 ዘመናት ኣብ ትሕቲ መካ ክቕመጡ እንከለዉ ን20 ዘመናት ከኣ ኣመሓደርታ ነበሩ ማለት እዩ። ድሕሪ ስዕረት ጁምሂርያ ጉዳይ ምሕደራ መካ ቀቢላ ኹዝዓ ንበይና በሓተቶ። ንቀቢላት ሙደር ግን ሰለስተ ሓለፋታት ነበሩ። ንሳቶም ከኣ ቀዳማይ ንሓጀጅቲ ወይ ነጋድያን ካብ ዓረፋት ናብ ሙዝደሊፍ ኣብ ዝገብርዎ ጉዕዞ ምምራሕ፣ ኣብቲ መስዋእቲ ዝቕረበሉ መዓልቲ ኣብ ሚና ዝሰላሰል ስርዓት እውን ምምራሕ። ኣቐዲሙ እዚ ዕማም እዚ ስልጣን ኣልቀውስ ቢን ሙር ነበረ። ንሳቶም ከኣ ውሉዳት ኢልያስ ቢን ሙንደር ኮይኖም ሱፋ እናተባህሉ ይፍለጡ ነበሩ። በቲ ዝነበሮም ሓለፋ ሓደ ካብኣቶም ካብ ሱፋ ኣብ ኣልዓቃባ ጸጸር ከይውርውር፣ ዝኾነ ሓጃጂ ጸጸር ክውርውር ኣየፍቅዱ። ኣባላት ሱፋ ጸጸራት ወርዊሮም ድሕሪ ምውዳእ ካብ ስንጭሮ ሚና ክኸዱ ምስ ነቐሉ፣ ገለ ኣባላት ሰብ ሱፋ ኣብ ክልቲኡ ሸነኻት ኣልዓቃቢያ ደው ኢሎም ንወገናቶም ከይሓልፍ፣ ነጋድያን ናብቲ ከባቢ ከይቀርቡን እዮም። ምስ ንውሓት ግዜ ሰብ ሱፋ ጸነቱ። ነዚ ዕማም እዚ ኸኣ ካብ ቀቢላ ተሚሚ ስድራ ሳዕድ ቢን ዘይድ መናት ወረሱ። ካልኣይ፣ ኣልኢፍዳ ኣብቲ መስዋእቲ ዝቐርበሉ ንግሆ ድሕሪ ሙዝደሊፋ ናብ ሚና ምኻድ። ኣቐድም ኣቢሉ እዚ መዝነት እዚ ናይ ስድራ ቤት ዓድዋን ነበረ። ሳልሳይ፣ ምስግጋር ወይ ነተን ቅዱሳት ኣዋርሕ ንኻልእ እዋን ምትሕልላፍ። ኢንሳ ኣሻህር ሕሉም ካብ ቤኒ ክንሂን። እዚ ስልጣን እዚ ሓላፍነት ስድራ ቤት ተሚም ቢን ዓደይን ነበሩ። ድሕሪ 300 ዓመታት ዘበነ ኹዝዓ ኣብ መካ ኣብቅዐ። ንሳቶም እናገዝኡ እንከለዉ ግና ዓደናውያን ኣብ መላእ ነጃድ፣ ኣብ ወሰናስን ባሕሬን ዒራቕን ኣስፋሕፍሑ። ሒደት ጨናፍር ቁሬሽ ከም እኒ ልሕሉሕ፣ ሳርማን ካልኦትን ፋሕፋሕ ዝበላ ጎደቦታት ስድራ ቤት ኪናና ድማ ኣብ ወሰናስን መካ ጸንሑ። ቁሰይ ቢን ኪላብ ናብቲ ቦታ ክሳዕ ዝመጽእ ቁሬሻውያን ኣብ ጉዳይ መካ ኾነ ካዕባ ዝኾነ ሓላፍነት ወይ ስልጣን ኣይነበሮምን። ቁሰይ ወላዲኡ ጋና ብህፃኑ እንከሎ ከም ዝሞቶ ይንገር። ኣዲኡ ኸኣ ካብ ቀቢላ ቢን ዑዝረይን ንዝወለደ ራቢዕ ቢን ሓርም ዝተባህለ ሰብኣይ ተመርዓወ። ራቢዕ ንሰበይቱን ወዱን ሒዙ ናብቲ ኣብ ዶባት ምድረ ሻም ዝርከብ ዓዱ ወሰዶ። ቁሰይ ኣኺሉ ጎቢዙ ክንዲ ሰብ ምስ ኣኸለ ናብ ማካ ተመልሰ። ኣብቲ ግዜ እቲ ማካ ብተወላዲ ቀቢላ ሁዝዓ ዝኾነ ሑለይን ቢን ሓብስ ትመሓደር ነበረ። ሑለይን ብኹልንትንኡ ቁሰይ ስለ ዝተመሰጠ ሑባሕ ምስ ዝተባህለ ጓሉ ኣዋሰባ። ድሕሪ ሞት ሑለይን ኣብ መንጎ ኹዝዐይን ቁረሽን ኲናት ብምልዓሉ ንቁሰይ ስልጣን ማካን ካዕባን ክሕዝ ኣኽኣሎ። ጠንቅታት ኲናት ኹዝዐይን ቁረሽን። ጠንቂ ናይቲ ኣብ መንጎ ኹዝዐይን ቁረሽን ዝተኻየደ ኲናት ዝገልጹ ሰለስተ ርእይቶታት ኣለዉ። ንሳቶም ከኣ እዞም ዝስዕቡ እዮም። ቀዳማይ፣ ድሕሪ ሞት ሑለይን ውላዱ ቁሰይ ናብ ሰፊሕ ከባቢታት ተዘርጊሑ ሃብቱን ንብረቱን በዝሐ፣ ክብሩ እውን ዓዘዘ። በዚ ተደሪኹ ልዕሊ ቀቢላታት ኹዝዐይን ቢን ባኸርን ስልጣን ምዃን ምሕደራ ካዕባን ንዑ ከም ዝግባእ ኣመነ። ቁሬሽ ቀንዲ ተወለድቲ እስማዒል ምዃኖም እውን መጎቱ። ምእንቲ እዚ ምስ ቁሬሽን ኪናናን ተማኸሩ፣ ንኹዛዒም ቢን ባኸር ካብ መካ ከባርርዎ ወሰኑ። እተን ቀቢላታት ከኣ ክድግፍኦ ተሰማምዓ። ካልኣይ፣ ሑለይን ቅድሚ ሞቱ ምሕደራ ማካን ኣላይነትን ካዕባን ቁሰይ ንኽሕዞ ከም ዝተላበዎ ኹዛዓውያን ይዛረቡ። ይኹን ደኣ እምበር፣ ደቂ ቀቢላ ኹዛዕ ነቲ ኩነታት ስለ ዘይተቐበልዎ እቲ ኲናት ተላዕለ። ሳልሳይ፣ ሑለይን ቅድሚ ምማቱ ኣላይነት እታ ቅድስቲ ቤት ኣብ ትሕቲ ሑብሓሕ ጓሉ ክኸውን ወሰነ። እንተኾነ ከም ወኪል ኮይኑ ንኽዓዪ ነቲ ወዲ ቀቢላ ንኹዛዒ ዝኾነ ኣቡ ቁብሼን ረቑሑ። የግዳስ ቁሰይ ንኣቡ ቁብሼን ኣታሊሉ ንስልጣኑ ወይ መሰል ኣላይነት ካዕባ ወለተል ቤት ብኻብ ብቆርበት ዝተሰርሐ ከረጺት ወይኒ ዓደጉ። በዚ ዘይዓገቡ ደቂ ኹዛዒን ኣገልግሎት ካዕባ ካብ ኢዶም ከም ዘይለዓል ብምግላጽ ተቓወሙ። ቁሰይ ግን ንቁረሻውያንን ኪናናን ሓባቢሉ ከም ዝገድፍዎ ብምግባር ንኹዛዒን ብኲናት ካብ ማካ ጠቕሊሉ ኣባረሮ። እቲ ሓቂ ዝኾነ ኮይኑ ብዘየገድስ፣ ከም ውጽኢቱ ግና ሱፋ ካብ ዝነበሮም ሓላፋታት ተሓረሙ። ኹዛዒን በኑ ቡኸርን ካብ ማካ ተባረሩ። ምሕደራ ማካን ኣላይትን ቅድስቲ ካዕባን ከኣ ናብ ቁሰይ ተሰጋገረ። እቲ ዝተኻየደ ኲናት ኣዝዩ መሪርን ካብ ክልቲኡ ወገናት ብዙሕ ደም ዝፈሰሰን ነበረ። ብድሕሪ እዚ ዕርቃን ዳንነትን ክገብሩ ወሰኑ። መንጎኛኦም ኮይኑ ከቀራርቦም ንያዕሙር ቢን ጸዋፍ መረጽዎ። ያዕሙር ወዲ ቀቢላ በኑ በኸር ኮይኑ፣ ጉዳያት ማካን ኣላይነት ካዕባን ካብ ቀቢላ ኹዝዐይ ንላዕሊ ንቁሰይ ይግባእ ክብል ፍርዱ ሃበ። ካሕሳ ናይቲ ዝፈሰሰ ደም ድማ ንቁሰይ ከም ዘይምልከቶ፣ ቀቢላታት ኩዝዐይን ቢን በኸርን ግን ዓስቢ ደም ክኸፍላ ከም ዝግባእ ገለጸ። በዚ ኸኣ ብ440 ድሕሪ ልደት ምሕደራ ማካን ኣላይነትን ካዕባን ዘየከራኽር ወንነት ቁሰይ ኮነ። ብድሕሪኡ ናብ ቁረይሽ ተመሓላለፈ። ኩሎም ነገድያን ዓረብ ድማ ብዘይውልውል ተቐበልዎ። ቁሰይ ንኹሎም ኣዝማዱን ቤተሰቡን ካብቲ ክነብሩሉ ዝጸንሑ ቦታታት ኣልዒሉ ናብ መካ ኣጓዓዞ። መሬት እውን ዓደሎም። ነፍሲ ወከፎም ነቲ ተመሲሑ ዝተዋህበ መሬት ወነንቱ ገበሩ። መንበሪኦም እውን ደኮኑሉ። ቀቢላ ኣኑሳ፣ ስድራ ቤት ሰፋህዋን ዓድዋን ሙራን ቢን ጸዋፍ ከኣ እቲ ቅድሚ ምምጻእ ቁሰይ ዝነበሮም መሰላት ተኸበረሎም። ሓደ ካብቲ ቁሰይ ዝተግበሮ ኣገዳሲ ፍጻሜታት ዳር ኣንኣደዋ ተባሂሉ ዝጽዋዕ ኣዳራሽ ቤት ምኽሪ ባይቶ ምምስራቱ እዩ። እዚ ቤት እዚ ቁረይሽ ጉባኤታቶም ዘካየድሉ መአከቢ ቦታ ንኽኸውን ማዕጽኡ ናብቲ መስጊድ ከም ዝጥምት ገይሩ ብሰሜናዊ ሸነኽ ኣልካዕባ ሃነጾ። ዳር ኣናዳዋ ቁረይሻውያን ስሙር ርእይቶ ንኽህልዎም ናይ ሽግራቶም ቅኑዕ መፍትሒታት ዘናድይሉን ዝላዘቡሉን ቦታ ብምንባሩ ብዘይ መጠን ጠቓሚ ነበረ። ቁሰይ እዚ ዝስዕብ ክብርን ሓለፋታትን ነበሮ። ቁጽሪ 1፣ ተራ ኣቦ ወንበርነት ምምራሕ ኣኼባታትን ክብድ ዝበሉ ጉዳያት ኣብ ዝርዝሩ ግዜ ኣብቲ ዳራሽ ባይቶ ስለ ዝዝተየሎም ንዘተን ኣኼባታታትን ዝመርሑ ባዕሎም ቁሰይ እዩ። ውዕላት መርዓን ደቆምን እውን ኣብኡ ይፍጸምን ይእወጅን ነበረ። ቁጽሪ 2፣ ሰንደቕ ኲናት ኣልዋ ብዘይ ፍቓድን ፍቓድ ደቁን ኣይትንብልበልን ወይ ንሳቶም ዘየጽደቕዎ ነጋሪት ኲናት ኣይህረምን። ሳልሳይ፣ ላዕለዋይ ኣዛዚ ቃፍላያት ንንግዲ ይኹን ካልእ ንጥፈታት ዝንቀሳቐስ ቃፍላይ ብዘይ ኣፍልጦን ትእዛዝን ቁሰይ ወይ ሓደ ካብ ደቁ ካብ መካ ተንከስ ክብል ኣይፈቅድን። ሓለዋ በሪ ኣልካዕባ ኣልሓጅባህ ብዘይክኡ ንበሪ ማዕጾ እታ ቅድስቲ ቤት ከርሑ ዝፍቀደሉ ዝኾነ ሰብ የለን። ሓላፍነት ኣገልግሎቱን ሓለውኡን ዝስከም ንሱ ባዕሉ እዩ። ሓምሻይ፣ ኣቕርቦት ማይ ሓጀጅ። ነጋድያን ናብ ማካ ምስ ኣተዉ ዝሰትይዎ ተምርታትን ዘቢባትን ዝመቀሩ ጋብላታት ማይ የዳልዉን ይመልኡ። ሻድሻይ፣ ምምጋብ ነጋድያን። እዚ ነቶም ዓቕሚ ኮነ ስንቂ ዘይብሎም ነጋድያን መግቢ ምድላው ማለት እዩ። ንመካየዲኡ ዝኸውን ገንዘብ ኣብቲ ወቕቲ ሓጅ ካብ ዓመታዊ ግብሪ መሬት ክእከብ ቁሰይ ንቁረይሽ ምእዛዙ እውን ይፍለጥ። በኹሪ ወዱ ንቁሰይ ዓብዱ ዳር እኳ እንተኾነ፣ ቁሰይ ግን ነቲ ካልኣይ ወዱ ማለት ንዓብዱ መናፍር ፍልይ ዝበለ ሓላፋን ክብርን ይህቦ ነበረ። ስለ ዝኾነ ምምራሕ ኣኼባታት ባይቶ ኣናዳዋ፣ ሰንደቕ ሓለዋ በሪ ኣልካዕባን ምስታይን ምምጋብን ሓጀጅቲ ናይ ዓብዱ መናፋይ ሓላፍነት ነበረ። ኩሉ ተግባራትን ትእዛዛትን ቁሰይ ከም ቅቡል ይውሰድ ስለ ዝነበረ፣ ድሕሪ ሞቱ ኣብ መንጎ ደቁ ናይ ስልጣን ቁርቁስ ኣይተላዕለን። ክንዲ ዝኾነ፣ ድሕሪ ሞት ኣቦኦም ዓብዱ ምናፋ ብዘይ ዝኾነ ተቓውሞ ኣጣጢሑ ገዘ። ይኹን ደኣ እምበር፣ ዓብዱ መናፋ ምስ ሞተ ኣብ መንጎ ደቁን ደቂ ሓዉን ደቂ ዓብዱዳር ሓያለ ውድድር ስልጣን ተላዕለ። እቲ ኹነታት ናብ ረመጽን ኲናትን ቅድሚ ምምርሑ ብስምምዕ ሰላም ስለ ዝተዓጽወ ግና ኣንጠጥዩ ዝነበረ ሓደጋ ኲናት ተወገደ። በቲ ዝተኻየደ ስምምዕ ሰላም ነቲ ኣብ ትሕቲ ዓብዱ መናፍር ዝነበረ መዝነት ዳግመ ምቑራሕ ገበሩሉ። በዚ መሰረት ምምጋብን ምስታይን ሓጀጅቲ ንደቂ ዓብዱ መናፍ ክወሃብ እንከሎ፣ ባይቶ ኣንዳወይ ሰንደቕ ሓለዋ በሪ ኣልካዕባን ንደቂ ዓብዱዳር ተዋህበ። ባይቶ ኣናዳው ክልቲኡ ወገናት ብሓባር ከካይድዎ ከም ዝተወሰነ ዝግለጽ ጸሓፍቲ ታሪኽ እውን ኣለዉ። እዚ እናኾነ ደቂ ዓብዱ መናፍ ንብጽሒቶም ዕጫ ኣውዲቖም ተማቐሉ። ብኡ መሰረት መዝነትን ምምጋብን ምስታይን ሓጀጅቲ ንሃሽም ቢን ዓብዱ መናፍ ተዋህበ። ንሱ እንተሞተ ናብ ሓዉ ኣልሙጣሊብ ቢን ዓብዱ ምናፋይ ይሰግር። ብድሕሪኡ ድማ ናብ ዓብዱልሙጣሊብ ቢን ሃሽም ኣቦሓጎ ነቢ መሓመድ ሰለላሁ ዓለይሂ ወሰለም ይመሓላለፍ። ክሳዕ እቲ ኢስላም ዝተቖልቆለሉ እዋን ደቂ ዓብዱልሙጣሊብ ነቲ ዕዮ ብሓላፍነት ኣካይድዎ። ኢስላም ኣብ ዝመጸሉ ግዜ እቲ ሓላፍነት ኣብ ትሕቲ ዓባስ ቢን ዓብዱልሙጣሊብ ነበረ። መሰረታት ሓደስቲ ንኣሽቱን ዲሞክራሲያዊት ሃገር ንምምስራት ተወሳኺ መዝነትን ስልጣንን ናብ ህዝቢ ቁረይሽ ተኻፍለ። ምስዚ ኣብዚ ዘመን ዘሎ መዋቕራዊ ስርዓታት ዝመሳሰል መንግስታዊ ኣብያተ ጽሕፈትን ባይቶታትን ኣብያተ ምኽርን ተዋደደ። ገለ ካብኡ እዚ ዝስዕብ እዩ። ጣኦታት ንምክፍፋል ዝግበር ምውዳቕ ዕጫ ንበኒ ጅሙዕ፣ ፋይናንሳዊ ሰነድ፣ ወፈያታት፣ መብጽዓታትን ውዳቤ፣ ተንዚም፣ ንመስዋእቲ ዝቐርቡ ገንሸላትን ምድቕቓስ ክርክራትን ተመሳሳሊ ጉዳያትን ንበኒ ሲሃም፣ ምምይጥ ሽዑር ንበኒ ኣሰድ፣ ምውህሃድ ክፍሊት ዓስቢ ደም ወይ ጋር ነብስን መቕጻዕትታትን ንበኒ ተይመን፣ ምሓዝ፣ ምዕቃብ ህዝባዊ ሰንደቕ፣ ኣልዋ ኣልቀውሚ ንበኒ ኡሚያ፣ ውድብ ወተሃደራዊ መዓስከር፣ መሪሕነት፣ እግረኛን ፈረሰኛን ኣሃዱታት ንበኒ መኽዙም፣ ኣምባሳደራት ጉዳያት ወጻኢ ኸኣ በኒ ዓደይን ነበሩ። ኣብ ዝተረፉ ኣዕራብ ዝነበሩ ግዝኣታት፣ ፍልሰት ቀቢላታት ቃሕታውያንን ዓደናውያንን ኣልቃጣንያ ወልኣልዓደይንያ ኣቐዲሙ ተጠቒሱ እዩ። እዘን ክልተ ዓበይቲ ቀቢላታት ብመንገዲ ስደቶም ንምድሪ ዓረብ ናብ ክልቲኡ ከም ዝተማቐልዎ ይፍለጥ። ስለ ዝኾነ፣ ኣብ ጥቓ ሒራእ ዝቕመጡ ዝነበሩ ቀቢላታት ዓረብ ተማእዘዝቲ ዓረብ ነጋውስ ሒራእ ክኾኑ እንከለዉ፣ እቶም ኣብ ምድረ በዳታት ሶርያ፣ ምድሪ ሻም ዝነበሩ ኸኣ ኣብ ትሕቲ ቁጽጽር ቄሳራዊ ኣልቃሳሲያን ነበሩ። እንተኾነ፣ እዚ ጸግዕተኝነት እዚ ስማዊ ደኣ እምበር ግብራዊ ነበረ። እቶም ኣብ ርሑቕ ምድረ ባዳታት ዓረብ ዝነበሩ ኣዕራብ ግና ብዘይ ዝኾነ ግዳማዊ ምትእትታው ምሉእ ናጽነት የስተማቕሩ ምንባሮም ይግለጽ። ሓድነቶም ኣብ ቀቢላዊ ዝምድናታት ዝተመርኮሰ ኮይኑ፣ በቲ ኣብ ምክልኻልን መሬትን ንብረትን ዝነበረ ሓበራዊ ረብሓታት ዝተቐየደ እዩ። ስለዚ ድማ ራእስታቶም ብሓባር መሪጾም ሓውሲ ንኡስ መንግስቲ ኮይኖም ይመሓደሩ ነበሩ። ደረጃ መራሕቲ ቀቢላታት ልክዕ ከም ካልኦት ነጋውስ እዩ። ኣብ እዋን ሰላምን ኲናትን ርእይቶን ትሕዝቶን መራሕቶም ብዘይውልውል ይፍጽሙ። መራሒ ቀቢላ እንተተቖጢዑ፣ ምኽንያት መቖጢዑ ከይተፈልጦ ምስኡ እዮም ዝቑጥዑ። እዚ ኸኣ ዓቐኑ ዝሓለፈ ተማእዛዝነት ከም ዝነበሮም የርእየና። ደቂ ሓወቦ ዝኾኑ መራሕቲ ቀቢላታት ስሞምን ዝነንኦምን ክብ ንምባል ጥራሕ ኣብ ውሽጣዊ ውድድራት ይጻመዱ ነበሩ። ንዑ ኸኣ ኣጋይሽ ኣብ ምትእንጋድ ብልዑል ልግሲ ከምኡውን ልቦናን ጭውነትን ብምርኣይ ከንጸባርቕዎ ይፍትኑ። ቀንዲ ዕላምኦም ካብ ተቓናቓኒ ወዲ ሓወቦ በሊጽካ ምርኣይ፣ ሞጎስ ህዝቢ፣ ብፍላይ ከኣ ውዳሴ ገጠምትን ተቐነይትን ንምርካብ እዩ። ምኽንያት ናይቲ እዋን እቲ ገጠምቲ ከም ወግዓውያን ኣቕበልቲ ቃል ወይ ልሳን ቀቢላታት ይውሰዱ ነበሩ። ፖለቲካዊ ኩነታት። ፖለቲካዊ ኩነታት ናይተን ምስ ወጻእተኛታት ዝጓራበታ ሰለስተ ዞባታት ዓረብ ብሕመቕ ርእሰ ምትሓትን ዝተሳቐየ ነበረ። ደረጃ ሰባት ኣብ መንጎ ጎይታን ጊላን በይነ ሳድ ወዓቢድ ዝተኸፍለ እዩ። ስለዚ ዝኾነ ሰብ ሓደው ገዛኢ እዩ ወይ ተገዛኢ ባርያ እዩ። ካብኡ ዝወጽእ ወላ ሓደ ኣካል የለን። ጎይቶት፣ ብፍላይ እቶም ወጻእተኛታት ኩሉ ዓይነት ረብሓታት ክህልዎም ከሎ፣ ጊላታት ወይ ባራዩ ግና ብዘይካቲ ኣብ ዝባኖም ዝስከምዎ ኣደራዕ ሓንቲ ነገር ኣይነበሮም። ክንዲ ዝኾነ፣ ብሰንኪ እቲ መላኺ መግዛእትታት፣ ምጥሓስ መሰላት ግዝኣት፣ ድንቁርና፣ ጭኮና፣ ግፍዒ፣ ስእነት ፍትሕን ሓሰረ መከራን ገኒኑ ነበረ። ከም ውጽኢት፣ እቶም ኣዕራብ ኣብ ድቕድቕ ጸላም ዘወን ዝብሉ ደናቑር ኮይኖም ተረፉ። እቲ ልሙዕ መሬት ፍርያት ካብ ምሃብ ኣይተቖጠበን። ምህርቲ ፍሩታታት ግና ኣብ ጥቕሚ እቶም ገዛእቲ ጥራሕ እዩ ዝውዕል። እቶም ሓያላት ገዛእቲ ነቲ ዘይረሃጽሉ ፍረታት ከም ቃሕትኦም ይጥቀሙሉ፣ የባኽንዎ፣ የስተማቕርዎን ይሕጎሱሉ። ካብኡ ሓሊፎም ከም መሳርሒ ጭኮናን ግፍዕታትን እውን ይግልገሉሉ ነበሩ። በዚ ምኽንያት እቶም ወጻእተኛታት ዝተጓራበቱ ኣዕራብን ካብ ሓሰረ መከርኦም ንምግልጋል ሓንሳእ ናብ ዒራቕ፣ ሓንሳእ ኸኣ ናብ ምድሪ ሻም እናተንቀሳቐሱ ግዜኦም የሕልፉ ነበሩ። እቶም ኣብ ውሽጢ ምድሪ ዓረብ ዝነበሩ ካብ ምትእትታው ግዳማውያን ሓይልታት ናጻ እኳ እንተነበሩ፣ ብቐቢላዊ ግርጭታት፣ ዓሌታዊ፣ ሃይማኖታውን ፍልልያታትን ዝተሓመሱ እዮም። ንቓልሶም መሪሕ ንምሉእ ሓርነት ዘብቅዖም ንጉስ ወይ ዓገብ ዝብል ምኽሪ ዝልገሰሎም ደገፍ ኣይረኸቡን። ኣብ እዋን ጸገም ዝረድእ ሓላፋይ እውን ኣይነበሮምን። ኣዕራብ ዘይከምቲ ኣብ ነንሕድሕዶም ዝነበሮም ኣጠማምታ፣ ኣብ ልዕሊ ገዛእቲ ሕጅዚ ግና ልዑል ግምትን ኣኽብሮትን ነበሮም። ከም ኣመሓደርትን ኣገልገልትን ሃይማኖታዊ ማእከላት ገይሮም ይውስድዎም እኳ እንተነበሩ፣ ገዛእቲ ሕጅዚ ግና ሃይማኖታውያን መራሕቲ ጥራሕ ኣይነበሩን። ምሕደረኦም ንዓለማውን ሃይማኖታውን ጉዳያት ዝተሓናፈጸ ነበረ። ንኣዕራብ ብስም ሃይማኖት ልዕልናኦም ክሕግዝዎም ከለዉ፣ ንረብሓ በጻሕቲ ዝብል ምኽኒት ከኣ ኣላይነት ናይቲ ቅዱስ ስፍራን ከባቢኡን ብሒቶም ሓዝዎ። ሕጊ ኢብራሂም፣ ሸሪዓ ኢብራሂም ምትግባር እውን መዝነቶም ነበረ። ከምቲ ኣቐዲምና ዝጠቐስናዮ፣ ምስ ናይ ዘመነ ባይቶታት ዝመሳሰሉ ኣቃውማን ቅርጽን ኣብያተ ጽሕፈት ነበረ። ይኹን ደኣ እምበር፣ መንግስቶም ነቲ ከቢድ ጾር ከሰክሞም ዘይክእል ምዃኑ መንግስቲ ነበረ። እዚ ድማ ኣብ ወራር ሓበሻ ጎሊሑ ተራእየ። ሃይማኖታዊ ኣዕራብ ብሓረግ ዘርኢ ነቢ እስማዒል፣ ዝቕጽል ወለዶ ኢብራሂም፣ ዝቕጽል ወለዶ ነቢ ኣብርሃም ኣብ መካን ምድሪ ሕጅዝን ኣስፋሕፍሐ። ዝበዝሑ ናይቶም ኣብቲ ግዜ ዝነበሩ ኣዕራብ ከኣ ንሃይማኖት ኢብራሂም፣ ንሃይማኖት ነቢ ኢብራሂም ይስዕቡ ነበሩ። ሃይማኖት ኢብራሂም፣ ሃይማኖት ነቢ ኣብርሃም ዝኾነ ዘየደናግሮ ዘይነበሮ ቅኑዕን ቀጥታውን ሓኒፍ እዩ። ክንዲ ዝኾነ ንሓደ ኣላህ ይግዝኡን ንበይኑ የምልኽዎን ነይሮም። ምስ ንውሓት ግዜ ግና ገለ ካብቲ ዝቐሰምዎ ኣስተምህሮታት እናሃሰሰ ከደ። እንተኾነ እምነት ሓደ ኣላህ ተውሒድን ካልእ ኣብ ሃይማኖት ኢብራሂም፣ ኣብ ሃይማኖት ነቢ ኣብርሃም ዝነበረ መሰረታዊ እምነታትን ዓቂቦሞ ነበሩ። ኣብዚ ኩነታት እዚ እንከለዉ፣ መራሒ ቀቢላ ኹዝዐይን ዓምር ቢን ሉሐይ ካብቲ ገይሽዎ ዝነበረ ምድሪ ሻም ተመልሰ። ዓምር ብቕንዕንኡ ወትሩ ብዝህቦ ምጽወታታት ሰደቓ፣ ኣብ ሃይማኖቱ ብዝነበሮ ልዑል ተገዳስነትን ተወፋይነትን ምዉቕ ፍቕርን ደገፍን ተማእዛዝነትን ህዝቡ ነበሮ። ዓምር ናብ ምድሪ ሻም ገይሽሉ ኣብ ዝነበረ እዋን፣ ሰባት ንጣኦት ክግዝኡ ረኣየ። ምድሪ ሻም ማእከል ነቢያትን ቅዱሳትን ጽሑፋትን ብምዃኑ፣ እቲ ተግባር ቅኑዕ ክኸውን ከም ዝኽእል ገመተ። ስለ ዝኾነ፣ ናብ መበቆላዊ ዓዱ ክምለስ ከሎ፣ ሁበል ዝተባህለ ጣኦት ሒዙ ተመልሰ። الله أكبر، الله أكبر، الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. ኣልመኽቱም። ታሪኽ ህይወት ነቢ መሓመድ ሰለላሁ ዐለይሂ ወሰለም። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله، يا حبيب الله. ጸሓፊ ሱፈይ ራሕማን ኣልሙባራክ ፑር። ኣንባቢ ያሲን ዑመር ዓሊ ቅጫ። ኣዳለውቲ ብማሕበር ዑለማ ኤሪትራውያን ግዱሳት ሰብ ጸጋን ዝተዳለወት ዓባይ መጽሓፍ። ኣዕራብ መሬቶም፣ ጥንታዊ ምሕደርኦምን ቁጠብኦምን ሃይማኖቶምን። ቦታን ባህርን ቀቢላታት ኣዕራብ። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله، يا حبيب الله.